Hello, hello everybody. ሰላም ሰላም፣ ኣድሓነ ዘርኣብሩኽ እየ። ከመይ ኣለኹም? ከመይ ቀኒኹም? So ነቶም ኣብ ቲክቶክ ትጽበዩኒ ዘለኹም፣ ኣብ ቲክቶክ ክመጸኩም ኣለኹ። ከመይ ቀኒኹም? ኣብ ቲክቶክ ክመጸኩም ኣለኹ። ኣብ በጃኺ ሓሊፍና ስለ ትብሉኒ ዘለኹም እየ ናብ ዩቱብ ገይረ ዘለኹ። ክንደይ ገይረ እየ ዩቱብ ካብ ዘይኣቱ። ሰላም ሰላም ኩለኹም፣ ከመይ ኣለኹም? ሕጂ ነቶም በጺሕ ትጽበዩኒ ዘለኹም ኣብ ቲክቶክ ኣብኡ ክመጸኩም እየ። ሰላም ሰላም፣ እንድሕር ኣቲኹም ኣለኹ ሰላም በሉኒ። ኣብ ቲክቶክ ትጽበዩ ዘለኹም ከዓ ይመጸኩም ኣለኹ። All right, let's see. How are we gonna do that? ክልቲኡ ተኣሽሙ ክንገብሮ ክፍትን እየ። ኣብ ዩቱብ ዘለኹም ትሰምዑኒ ኣለኹም? Let me know እንድሕር ትሰምዑኒ ኣለኹም፣ okay? ተሓባበሩኒ እንድሕር ትሰምዑኒ ኣለኹም፣ ንሰምዓኪ ኣለና በሉኒ። All right, let's see. ሃይ ሃይ፣ ሰላም ሰላም ሰላም። ኣብ ቲክቶክ ዘለኹም ከመይ ቀኒኹም? ሶሪ ደንጌኩም፣ 5 ደቂቕ ደንጌኩም። ሃይ ኤልሳ፣ ኣስቴር፣ ኣብ ዩቱብ ዘለኹም ትሰምዑኒ ኣለኹም? ኣበይ ኮንኩም ትርእዩኒ ኣለኹም? Let me know. ሃይ ሃይ፣ ትሰምዑኒ ኣለኹም? ኣብ ቲክቶክ ዘለኹም፣ ኣብ ዩቱብ ዘለኹም ትሰምዑኒ ኣለኹም? Let me know. ክቕጽል ምእንቲ። ያ፣ ንሰምዓኪ ኣለና። Thank you. ምነይ ሃብቶም። Thank you. Thank you. All right. Timo, thank you. All right, please share በልዎ። And please ኣብ ዩቱብ ዘለኹም please share ግበርዎ። ዋላ ናብቲ ናተይ ግሩፕ ዋላ ሼር ግበርዎ። ስለምንታይ I'm doing ብዙሕ ነገራት ኣብዚ ክብል ኣይክእልን። ብቴሌፎነይ ኣትየ ኣለኹ ናብ ቲክቶክ፣ በቲ ተቢለ ኣለኹ። So I don't even know ከመይ ገይረ ተኣሽሙ ከብል። ሰላም ሰላም ሰላም። ሃይ፣ and ኣብ ቲክቶክ ዘለኹም please ሓግዙኒ፣ like ታፕ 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 ግበርዎ። ስለምንታይ ከምኡ ተጌርናዮ ነቶም ካልኦት "ሄይ፣ ሓፍትኹም ኣትያ ኣላ ኣብዚ" ኢሎም እዮም ዝፅውዕዎም። So thank you, thank you. Let's make sure 10,000 ነብፅሓዮ እስከ። Let's make sure that means ነቶም ኣሕዋትና ይፅውዖም ኣለዉ። Listen፣ ኩሉ ብእንግሊሽ ኣለዎም ንኩሎም፣ ኩሉ ተኣሽሙ። ስለዚ ንዓና ከዓኒ ነቶም ከማና ዝኣመሰሉ ምእንቲ ከብል። Thank you, thank you, Mary. ላይክ ንግበር። Thank you ዝሓገዝክኒ። ላይክ ንግበር። It's free. Nothing ኮስት ኣይገብረናን እዩ። እንታይ ደኣ ብርሃን እንድሕር ረኺብና ንኻልኦት ከዓ ብርሃን ንኹን። That's all I ask for. Thank you, ምንያ። I know ኣብ ዩቱብ ጠፊአ በዚሑ፣ right? ዩቱብ፣ ፌስቡክ፣ ቲክቶክ ገለመለ በዚሕና፣ you know? ንዓይ anyway ምስ ኩሉ ነገር በዚሕኒ። ሕጂ ሲ ኣብቲ ግሩፕ ዶ ክኣቱ፣ ኣብቲ our family life with autism ክኣቱ ኢለ። And then ኣብኡ ተኣትየ ከዓ ነቶም ኣብኡ ዘለዉ ጥራሕ ክኸውን ማለት እዩ። I want እቲ ኢንፎርሜሽን ንኩሉ ሰብ ክበፅሖ። So ኣብዚኣ ደይ ካብ ፌስቡክ ከዓ ናብ ዩቱብ ክትገብሮ ከዓ ዓቐብ እዩ። I don't have time ከምኡታት ትገብር። ሕጂ ካብ ዩቱብ እንድሕር ገይረዮ ግን ናብ ፌስቡክ ገብሮ ክእል እየ፣ ናብ ኩሉ ሼር ክትገብር ትኽእል ኢኻ። That's why ሕጂ ከምኣ ኢለ ኣትየ ከማን I didn't even know። ጠፊእኒ ከማን ከመይ ጌርካ ከም እቶ ክንደይ ገይረ። Thank you, thank you, thank you. ዳሕራይ ቆፀራ ኣለኒ። That's why ፋዱስ ናይ ምሳሐይ ግዜ እየ መፅአኩም ዘለኹ ብሓንሳብ ከነብል። Yes, please. ብክልቲኡ ኣድሕን። I'm trying. Yeah, ብክልቲኡ። So እንታይ ክኣቢለ ኣብቲ ቲክቶክ ላይቭ ትገብሮ ዘለኹ ሲ I think ዳውንሎድ ገይረ ናብዚ ክገብሮ ክእል እየ። Again, too much ስራሕ is ንዓይ፣ I don't want too much ስራሕ። But ኣቢኒ ከዓኒ እቲ ላይቭ ዝገበርክዎ ኣቢኒ ናብዚ ከእትዎ፣ so ከምዚ ገይረ ዘይገብር ኢለ ማለት እዩ። እቶም ላይቭ ወፂኹም ትሓቱ ዘለኹም ፅቡቕ፣ እቶም ዘይረኸብኩሞ ከዓ ዳሕራይ ትረኽብዎ። ኣብ ዩቱብ እንድሕር ኮይኑ ከዓ ኩሉ ሰብ ተኣሽሙ ክብሎ ክእል እዩ ማለት እዩ። So anyway፣ እቶም ኣብ ዩቱብ፣ I mean፣ ኣብ ቲክቶክ ዘለኹም let's tap tap, like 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 ንግበር። 56 በፂሕና ኣለና። So make sure ከምኡ እንድሕር ጌርና እዮም ቲክቶክ ክሕግዙና ዝኽእሉ፣ ናብ ካልእ ተኣሽሙ ከብሉ ዝኽእሉ። So ከምኡ ንግበር። The same thing ኣብ ዩቱብ ዘለና። I don't know ዩቱብ ብኸመይ ይሰርሕ፣ but like፣ can we even like ክንገብር ንኽእል ዲና ኣብ ተኣሽሙ? I don't know ክንደይ ኮይኑ እዩ። Oh, we can, because like ኣብዚ የርእየኒ ኣሎ። Thank you. Yeah, so let's do that. So ሎሚ ብዛዕባ ምንታይ ኣይሓሰብኩዎን ከማን ነይረ ብዛዕባ እዚ ክብል። That's why እቲ ተኣሽሙ ኣይነገርኩኹምን፣ እቲ ቶፒክ ከማን ኣይነገርኩኹምን። ብዙሕ ስለ ዝመፀኒ እዚ ኣብ ሕብረተሰብናስ ብዙሕ እዩ ዝመፀኒ እዚ፣ you know, so that's why ብዛዕባ እዚ ኣርእስቲ ክዛረብ ኣቢለ ማለት እዩ። እንድሕር ግዜ ኣለና ካልእ ብዛዕባ ካልእ ክትሓቱ ትኽእሉ ኢኹም። ሞር ብዛዕባ እዚ ንመሃር እሞኒ እንድሕር ሕቶ ኣለኩም ከዓ ትሓቱኒ። ኣብ ሕብረተሰብና እዚ ተኣሽሙ ዝዛረበሉ፣ እዚ ኣርእስቲ ዝዛረበሉ ሃይፐርሌክስያ እዩ ዝበሃል። ሃይፐርሌክስያ you can Google ጌርኩም ዋላ ክተብሎ ትኽእል ኢኹም። ኢንፎርሜሽን ብዙሕ ኣሎ ማለት እዩ። ሕጂ ብዛዕባኡ ብዙሕ ሰብ ኣይፈልጥን እዩ። ብዙሕ ሰብ ሓደ ሓደ ክመፀኒ ከሎ ከዓ ተኣሽሙ፣ ወደይ ደኣ ክንደዚ እንዲ፣ ወደይ እኳ ከምዚ የንብብ እዩ፣ ጓለይ እኳ ከምዚ ሓደ ክልተ ፈልጡ፣ ABCD ፈልጡ፣ ከምዚ ኖ ኣውቲዝም ከመይ ገይሩ ይህልዎም? ኣውቲዝም ሲ ከመይ ገይሩ ይህልዎም? ብዙሓት ትፈልጡ ኢኹም ኣብ ዘለኹም ድመፃኹምኒ ምሳይ ተራኸብና ሓደ ብሓደ እዚኢታት ኩሉ ትፈልጥዎ ኢኹም ማለት እዩ። ስለዚ ይዛረበሉ እየ again። Hi፣ ሰላም ሰላም everybody፣ ከም ሕጂ ትኣትዉ ዘለኹም please let's like ንግበሮም ንኻልኦት ክበፅሖም ማለት እዩ። So ብዛዕባ እዚ ሲ ክዛረብ ኣለኒ። Again ቅድሚ ሕጂ ኣብ ዙም ገይረ ይገብሮ ነይረ፣ 2 ዓመት 3 ዓመት ብኸምኡ ማለት እዩ። ብነፃ ንኩሉ ሰብ የብሎ ነይረ ማለት እዩ። ግን ሒዝዎ ስለቲ ሰብ ስቕ ዝብል ሕጂ ከምዚ ገይረ everybody deserves፣ ኩሉ ሰብ እዚ ኢንፎርሜሽን እዚ ሲ ኩሉ ሰብ እዩ ዝግብኦ ማለት እዩ። So that's why ከምዚ ገይረ ኣቢለ ማለት እዩ። So ንስኻትኩም ከዓ please, that's all you can do is ንዓይ ክትሕግዙኒ እንድሕር ደሊኹም ማለት ነቲ ህዝብና ንምባል ሼር ንግበር። ብሼር ምግባርን ላይክን ዘብል ብኸምኡ ክንልውጦ ንኽእል ኢና ነቲ ተኣሽሙ ማለት እዩ። You have no idea ክንዲ ምንታይ ህይወት ክትልውጥ ትኽእል። ኣነ ንባዕለይ ኣብቲ ናይ ሰብ ህይወት ስለ ተኣሽሙ ዘቐምጦ፣ ኣነ እንድሕር ኣደሲ እዚ ኢንፎርሜሽን ደይብለይ እንድሕር ነረ፣ እዚ ፍልጠት ዘለኒ እንድሕር ደይብለይ ነረሲ there's no way ንጓለይ ክሕግዛ። ተረዲእኩም? There is no way ንጓለይ ክሕግዛ ምኽኣልኩ ነይረ። So እዚኣ ከዓ ብርሃን ተኣሽሙ ኮይናስ ንኻልኦት ከዓ ብርሃን ኣይኮነን። ፕሊስ እቶም ኣውቲዝም ዘለኩም ብኣውቲዝም ዝተተከፍኩም ኣይኮንኩን ዝብል ኣለኹ። ኩልና ስለምንታይ I don't care መን ኢኻ፣ ኣብዚ ሕጂ ግዜ እዚ ብኣውቲዝም ዘይተተንከፈ የለን። እንድሕር ዘይተተንከፍካ ኣለኻ ከዓ trust me ኣብዚ ሕጂ ግዜ እዚ ብጣዕሚ እዩ በዚሑ ዘሎ። ሓደ ካብ 30 ይብሉ ኣለዉ። ኣብ ናትና ሕብረተሰብ ከዓ ብጣዕሚ ላዕሊ እዩ ዘሎ። ስለዚ ፕሊስ ኣብ ቤተክርስትያን ዘይትፈልጥዎ there's no way። እንድሕር ሪኢኹም በዚ ቆልዑት ኣለዉ ኣብ ኩሉ ማለት እዩ። ኣብቲ ማሕበረኮም ኣብ ኩሉ ብዚ ሕጂ ግዜ እዚ ሲ ብዛዕባ ብኣውቲዝም ዘይተተንከፈ ተኣሽሙስ የለን ማለት እዩ። ስለዚ ፕሊስ ኣብዚ ሼር ንግበር። Again ሼር እንድሕር ጌርኩም ተኣሽሙ እንድሕር ጌርኩም ከዓ guess what፣ ንዓይ ከም ድሓገዝኩን ምን እዩ። ስለምንታይ ኣነ ኣደ እየ። That means ንዓይ ከብል you have no idea እግዚኣብሔር ብኸመይ ይሰርሕ። ስለዚ that's all, just ሼር ንግበር ማለት እዩ። So ሎማዓንቲ ከም ዝበልኩ ብዛዕባ ምንታይ ክንዛረብ ኢና? ብዛዕባ ሃይፐርሌክስያ፣ right? ሃይፐር ማለት ሃይፐርሌክስያ ዝበሃል ክነብል ኢና። You can Google it፣ ኣብኡ ሂበኩም ኣለኹ more information ተኣሽሙ። ነቶም ቁሩብ እንግሊሽ ዘብለኩም ከዓ ብትግርኛ በቲ ዓቕመይ ክፍትን እየ። ክትሓቱኒ ትኽእሉ ኢኹም። ስለምንታይ ብዙሕ ኣብ ሕብረተሰብና ነዚ ከረድኦም ሲ እንታይ ኣሎ እቲ ናይ ኣውቲዝም ከምቲ ኩሉ ግዜ ዝብሎ እንታይ ኣሎ ሰፊሕ፣ ብጣዕሚ ሰፊሕ እዩ። ገሊኦም ዝዛረቡ ኣለዉ፣ ብዙሓት ዝዛረቡ ኣለዉ ማለት እዩ። ስለዚ ኦቲዝም ሲ ደይዛረብን ድዛረብ ተኣሽሙ፣ ገሊኦም ናን ቨርባል እዮም፣ ገሊኦም ከዓ ቨርባል እዮም። ገሊኦም ከዓ again ከም በዓል ግሬሲ ናን ቨርባል ነይሮም ቨርባል ዝኾኑ ኣለዉ። ብዙሕ ተኣሽሙ ስለ ዘለዎ ርኢኻ ክተብሎም ኣይኮነን። ርኢኻ ኣውቲዝም ኣለዎ ይብሎምን ክትብል ኣይትኽእልን ኢኻ። ከምኡ እውን እቲ ተኣሽሙ እቲ ተዛሪቡ ኢልካ ወይ ከዓ ቁፅሪ ፈሊጡ ወይ ከዓ ABCD ፈሊጡ ገለ ኢልካ ኣውቲዝም የብሉን ኣለዎ ወይ ከዓ ወደይ ይሓይሽ ከም ኢልካ ሲ it's not ተኣሽሙ ክተብል ኣይትኽእልን ኢኻ። ክትሕግዞም ሲ ኣለካ ማለት እዩ። ስለምንታይ ከምኡ ስለ ዝኾነ ሎማዓንቲ ናብቲ ኣርእስተይ ክኣቱ ሃይፐርሌክስያ ዝበሃል ኣትየ። እዚ ሃይፐርሌክስያ ዝበሃል እንታይ ማለት እዩ? መብዛሕትኡ ግዜ እንታይ እዩ? ብዙሓት ቆልዑት፣ ኦኬ፣ ኩሎም ኣይኮን፣ ብዙሓት ቆልዑት ቀልጢፎም ልዕሊ ዕድሞም ማለት እዩ ደንብቡ። ሕጂ ብዙሓት ኣብ ሕብረተሰብና እንታይ ይብልዋ፣ እዚ ወደይሲ ትግርኛ ጥራሕ ዘይኮነ ዘንብብ፣ እዚ ትግርኛ የንብብ፣ ዓረብ የንብብ፣ እንግሊሽ የንብብ፣ እዚ ኩሉ እዚ ሓደ ክልተ ሸምዲድዎ እዩ። እዚ ተኣሽሙ ብለኒ ደቂ 3 ዓመት መብዛሕትኡ ግዜ ኣብ ተኣሽሙ ሲ ደቂ 3 ዓመት ሲ ኣየንብቡን እዮም። ራይት? ዋላ ደቀይ እንድሕር ኣቢልካዮም ሲ እታ ጓል 5 ዓመት ገለ ሓሙሽተን ገለን እያ ጀሚራታ ንእሽተይ ማለት እዩ። ግሬስ ግን እታ ኦቲዝም ዘለዋ ግን ጓል 3 ዓመት ከላ ይብለኩም ነይረ። ጓል 3 ዓመት ከላ ሲ እንድሕር ሪኢኹማ እቲ ቪድዮታት ተርእየኩም ዘረባ ይመፀ ነይረ፣ ኮሚኒኬሽን ኣይነበረን፣ ግን ተንብብ ነይራ። ከተንብብ ሲ ቀልጢፋ እያ ታሽሙ ኢላ ማለት እዩ። ናው ዝተፈላለዩ እቲ ሃይፐርለክሲያ ክንብሎ ከለና ሰለስተ ዓይነት እዩ ከዓ ዘሎ፣ እዚ እውን የብለካ እዩ። ሕጂ ገሊኦም ኦቲዝም፣ ኩሎም ኣይኮነን፣ ገሊኦም ኦቲዝም ዘለዎም ሃይፐርለክሲያ ዘለዎም ኣለዉ ማለት እዩ። ኦኬ፣ መብዛሕትኡ ግዜ እቲ ሰለስተ ዓይነት ዘሎ፣ እቲ ክልተ ናምበር 2 ሃይፐርለክሲያ ማለት እዩ ኣለዎም ማለት ንዓቶም። ሕጂ እዚ that's why ነቲ ህዝቢ ከብሎ ደልየ፣ ኖ ወደይ የንብብ እዩ፣ ከምዚ ገይሩ ሙዚቃ የብል ከምዚ ይብልኒ። I know, I know፣ ፈልጥ እየ፣ ናተይ እውን ከምኡ። ኢቭን ነቲ ኣብ ጓለይ ሲ ከምኡ ምስ በልኩም ጽዋ እዚኣ ደኣኒ ትዝምር እንድያ ተንብብ እንድያ እንታይ ኣውቲዝም ኣለዋ ኢሎም ከምኡ ይብልኒ። ኣብ ናይ ጋዝ 3 ዓመትን ገለን ክላስ especially Jesus loves me ተኣሽሙ መዝሙር ተኣሽሙ ጀሚራ ነይራ ማለት እዩ። ግን መን ሽም ኪልካ ክትነግረካ ኣይትኽእል፣ nothing፣ እቲ ኮሚኒኬሽን ወላ ሓደ ኣይነበረን ማለት እዩ፣ right? ሕጂ ኣብዚ ከመይ ጌርኪ እዛ ጓል ክደኣኒ ABCD ትብል ኣላ ገለ መለ ይብሉኻ። ሕጂ እዚ ኖ፣ እዚ ኮሚኒኬሽን ኣይኮነን፣ እዚ ምድጋም እዩ፣ እዚ ናይ ሃይፐርለክሲያ ይበሃል ማለት እዩ። Anyway ኣብዚ ተኣሽሙ ክብለኩም እየ እንታይ እቲ ሃይፐርለክሲያ፣ እቲ ሰለስተ ዓይነት እዩ ከም ዝበልኩኹም፣ ኣብኡ እውን እቲ ተኣሽሙ ክብለኩም እየ ማለት እዩ። I know ሕቶታት ትፅሕፉለይ ኣለኹም፣ መብዛሕትኦም ክሪኦ ይክእል እየ፣ እዚ ምእንቲ ክምህር ማለት እዩ። ኣብ ዩቱብ ዘለኹም ድሕር ፅሒፍኩምለይ ዳሕራይ ክሪኦ ይኽእል እየ ማለት እዩ። ኣብዚ ቲክቶክ ዘለኹም ግን ይኸይድ ይቐልጥፍ ከብሎ ይክእል እየ፣ right? ኣብ ዩቱብ እንድሕር ኣለኹም ግን ይክን ኣብኡ እንድሕር ሓቲትኩሞ maybe ዳሕራይ ከብለልኩም ይኽእል እየ ማለት እዩ። ቁሩብ ከዓኒ ብዛዕባ ሎማዓንቲ ናይቲ ሃይፐርለክሲያ ነብል ማለት እዩ። Okay? And please share ግበርዎ ወላ ናብቲ ግሩፕ ናተይ ናብ ኩሉ ማለት እዩ። ዳሕራይ እውን ኣነ ምስ ወፃኹ ተኣሽሙ ክብሎ እየ ማለት እዩ። Again እዚ ሃይፐርለክሲያ ዝበሃል ቆልዓ ኣብቲ ልዕሊ ተኣሽሙ ማለት እዩ። ወዲ 3 ቆልዓ ሲ መብዛሕትኡ ግዜ ወዲ 3 ዓመት ቆልዓ ሲ ኣይብልኒ ኣየንብብኒ ምሽ፣ ግን እዚኣቶም ከንብቡ ይጅምሩ፣ ሓደ ክልተ ከብሉ ይጅምሩ። ከምዚ you know ማግኔት ገይሮም ገለ ከብሉ ላይን ኣፕ ይገብሩ ገለ መልታት እዚ ምሽ። ኣብዚ ሕጂ ከምኡ ይብሉ፣ ዋ እዚ ወደይ ደኣ ንፉዕ እንዲ፣ እዛ ጓለይ ደኣ ንፉዕ እንድያ ተንብብ እንድያ። እዚ የብለና እዩ፣ የዕሽወና እዩ፣ ወይ ከዓኒ ኖ ናተይሲ በይኑ እዩ ፍሉይ እዩ ከምኡስ የብሉን ኢሎም ተኣሽሙ የብሉና ማለት እዩ፣ right? እንታይ ማለት እዩ? So that's እቲ ማለት እዩ ዝነግረኩም ዘለኹ ማለት እዩ። ቆልዓ ቀልጢፉ ከንብብ ከሎ፣ ወዲ 3 ዓመት ሲ ከንብብ፣ መብዛሕትኡ ወዲ 3 ዓመት ኣየንብብን እዩ፣ ግን ቀልጢፎም ናይ ምንባብ ክእለት ሃይፐር፣ right? So ለክሲያ ይበሃል። So ቀልጢፎም የንብቡ ልዕሊ እቶም ናቶም ዕድመ ማለት እዩ። Okay? መብዛሕትኡ ግዜ ከዓኒ ኦብሰስድ ይኾኑ፣ right? ብዝኾነ ነገር ኦብሰስድ ይኾኑ። Again ላይን ኣፕ ድዩ ናምበርስ ተኣሽሙ ይገብሩ እንድሕር ሪኢኹሞም፣ right? ክንዛረብ ከለና ብሓደ ይነግረኩም እየ፣ ከምዚ ይገብሩ ዶ ከምዚ ይገብሩ ዶ ኢለ ይሓተኩም። ወይ ከዓኒ like እቲ ክትከይድ ከለኻ ባስ ጌርካ ዲኻ ሒዝካዮም ከይድካ ABCD የብሉ፣ ብጣዕሚ ሃይፐር ፎከስ ይኾኑ ወይ ኦብሰስድ ይኾኑ ማለት እዩ ብዛዕባ ናምበርስ ብዛዕባ ተኣሽሙ ማለት እዩ። ብጣዕሚ I know ትግርኛ የንብቡ እዮም፣ I know ይብልካ፣ I know ትግርኛ ዓረብ እዚኢታት ኩሉ የንብቡ፣ ብዙሓት ከምኡ ዝብለው ማለት እዩ። ስለዚ ብጣዕሚ ኣገዳሲ እዚ፣ please share ግበሮ። Thank you share ትገብርዎ ዘለኹም፣ ይርእየኩም ኣለኹ እቶም ሸር ትገብርዎ። And please like ግበርዎ ንኩሉ ሰብ ምእንቲ ክበፅሖ። 100 በፂሕና ኣለና ሕጂ፣ ንኻልእ ሰብ ብጣዕሚ ጠቃሚ ስለ ዝኾነ ማለት እዩ። ስለዚ so ሰለስተ ዓይነት ኣሎ። እቲ መጀመርያ ዓይነት ሃይፐርለክሲያ እዚኢታት ሕጂ ኣብ ብዙሓት ተኣሽሙ ዝረአ እዩ ማለት እዩ። ነቲ ኣለኹም ዲኹም ኣብ ዩቱብ ከ? Okay, I see you guys ኣብ ዩቱብ እውን 30 ሰብ ገለ ኣለኹም። Please ተኣሽሙ ግበርዎ። ከም ዝበልኮ ሰለስተ ዓይነት ሃይፐርለክሲያ ኣሎ። እቲ ቁፅሪ 1 ንብሎ or ሃይፐርለክሲያ 1 ንብሎ መብዛሕትኡ ግዜ ተኣሽሙ ንሪኦ ኢና ማለት እዩ። ኣብ ብዙሓት ተኣሽሙ ንሪኦ ኢና ማለት እዩ። ቀልጢፎም ደንብቡ ቆልዑት ገለ ኣብ hold on, hold on, why am I ኣይርእዮን ዘለኹ? Hold on. I think ናብ ኩሉ ተኣሽሙ የብል ኣለኹ፣ that's why ናብ ዩቱብ ናብ ንኩልኩም ክብለኩም ዘ Alright, can you see me? Okay. Alrighty then. Okay. So እዚኣቶም መብዛሕትኡ ግዜ እቶም ሓደ ሃይፐርለክሲያ 1 ንብሎ፣ እቶም መብዛሕትኦም እዚኣቶም ዲስቢሊቲ የብሎም። ከምዚ ኣውቲዝም ድዩ ADHD ድዩ ገለ መልሳት ንብሎ፣ እዚ ዲስቢሊቲ ንብሎ ማለት እዩ። I say different ability ንብሎ ኣነ። ንምንታይ? ዋላ ዘይክእሉ ተኾኑስ ብዙሕ ነገር ዝኽእልዎ እውን ኣለዎም ማለት እዩ። ስለዚ እዚኣቶም መብዛሕትኦም እቶም ዲስብሊቲ ዘይብሎም፣ ዳይግኖሲስ ዘይብሎም ቀልጢፎም ተኣሽም ማለት እዩ፣ ቀልጢፎም ከንብቡ ክረኣዩ ከለዉ ማለት እዩ። ራይት? ካብቲ ወዲ 3 ዓመት ኮይኑ ሲ፣ ወዲ 4 ዓመት ኮይኑ ሲ፣ ኦ ቀልጢፉ ሓሙሽተ ኪንደርጋርደን ቀዳማይ ክፍሊ ሽዑ እዮም እቲ ተኣሽሙ ዝምህርዎ። ካብቶም ናቶም መሰትኦም ሲ ቀልጢፎም የንብቡ ኣለዉ ገለ የብል ማለት እዩ። ኦኬ፣ እዚኣቶም እውን ቀልጢፎም ተኣሽሙ ምስቶም ዕድሚኦም ማዕረ ይኾኑ እዮም ማለት እዩ። ኦኬ፣ ሶ እዚኣቶም እቲ ሓደ ንብሎ ዋላ ሓደ ዳይግኖሲስ ዘይብሎም ማለት እዩ። ናው እቲ ቁፅሪ ክልተ ሃይፐርሌክሲያ ክልተ ንብሎ መብዛሕትኦም እቶም ኦቲዝም ዘለዎም ቆልዑት እዚ እዩ ዘለዎም ማለት እዩ። ራይት? እቶም መብዛሕትኦም ኦቲዝም ዘለዎም ሃይፐርሌክሲያ ነምበር 2 እዩ ዘለዎም ማለት እዩ። ኦኬ፣ again you can Google this ክትብልዎ ትኽእሉ ኢኹም። ነምበር 2 እዚኣቶም መብዛሕትኡ ግዜ ኦቲዝም ዘለዎም እዮም። ዋላ ኣይዛረቡን እዮም። ሽመም መን ኢልካዮም ኣይብሉን እዮም። ወይ ኣቦኻ መን እዩ ገለ ኢልካዮም ሲ ኣይዛረብ ኣይነግሩኻን እዮም ማለት እዩ። ራይት? ኦኬ፣ ገሊኦም ሜይቢ ክደግሙ ይኽእሉ እዮም፣ ግን ኣብ ምንባብ ኢልካ ምዝካር ኢልካ ኩሉ ግዜ ይብሎም ምዝካር ብጣዕሚ ይብለኩም ምሽ ከም ግመል እዮም ይብለኩም፣ ኣይርስዑን እዮም ብጣዕሚ። እንድሕር ገለ ጌርካዮም ዋላ ድሕሪ ዓመት ዋላ ተኣሽሙ ልዕሊ 10 ዓመት ዋላስ ይዝክርዎ እዮም፣ ተጠንቀቑ ይብለኩም ምሽ። ስለዚ ብጣዕሚ ተኣሽሙ እዮም እዚኣቶም። ብጣዕሚ ኦብሰስድ ይኾኑ። ናምበርስ ላይን ኣፕ ገብሩ፣ ሌተርስ እዚ ABCD ሓደ ክልተ ድዩ ገለ እዚታት ኩሉ መፅሓፍቲ ይፈቱ። ሪመምበር ንግሬስ ከምኡ ይብለኩም ነረ፣ መፅሓፍ እንዳበልዐቶ ተኣሽሙ ትብሎ ነራ ማለት እዩ። ሙሉ መዓልቲ ዋላ ሕጂ ከምኡ እያ መፅሓፍ፣ she loves መፅሓፍ። ካብ ተሲኣ ስጋዕ ትድቅስ ምስኣ እያ ተብሎ ማለት እዩ። Not reading time እንዳበልና ኢና ንብላ። ስለዚ ከምዚኣቶም ዝኣመሰሉ ኩሎም ኣውቲዝም ዘለዎም ድዮም? ኖ፣ ኩሎም ኣውቲዝም ዘለዎም ሃይፐርለክሲያ የብሎም። ስለዚ ኣብዚ ፍልልይ ተኣሽሙሎ ማለት እዩ። Thank you እቶም ጊፍት ትብኑ ዘለኹም። Thank you, I appreciate that. And please just like it ንካልኦት ምእንቲ ክበፅሖም ከዓኒ ኣብዚ ተሓባበሩኒ። That's why ደው ኢለ ምእንቲ ከምኡ ከይብለኩም። እቶም ካልኦት ትሕግዙኒ ዘለኹም ላይክ ላይክ ግበሩ ንካልኦት ክበፅሖም ምእንቲ ማለት እዩ። ስለዚ እታ ቁፅሪ ክልተ ዝበልናያ መብዛሕትኦም ኣብቲ ናትና ደቅና ኣውቲዝም ዘለዎም ኣብኡ ትረኣዩ። You know ትርእይዎም ምሽ፣ ላይሰንስ ፕሌት መሞራይዝ ይገብርዎ፣ ታቤላ ናይ ተኣሽሙ ናይ ስትሪት መሞራይዝ ይገብርዎ። እዚ ቆልዓስ ከመይ ገይሩ እዩ? ሕጂ እዚ ሓደ ሓደ ግዜ የብለና፣ የዕሽወና እዩ። እዚ ቆልዓ ዳ ብጣዕሚ ስማርት እንዲ እየ ዝሰምዓ ኩሉ ግዜ። ኖ ናተይ እኳ ስማርት እዩ። I know, I know፣ ጓለይ ዋላ ተኣሽሙ ኢለ ኩሉ ግዜ የብለኩም ማለት እዩ። ስለዚ እዚኣ ብጣዕሚ ኣገዳሲ እያ። በርዝደይ ናይ ተኣሽሙ ግሬስ ሕጂ በርዝደይ ናይ ኩሉ ሰብ ትፈልጦ። እንድሕር ገለ ጌርካያ ኣብዛ ዕለት እዚኣ ከምዚኣ ጌርካኒ ከምዚኣ ተኣሽሙ ከምዚ እዚኣቶም ከምኡ ስለ ዘለዎም እዮም ማለት እዩ። ና ኩሎም ኣይኮኑን እቶም ኣውቲዝም ዘለዎም ከምኡ ዝገብሩ፣ ግን ተኣሽሙ ይብለኩም ማለት እዩ። ስለዚ ብጣዕሚ ኣገዳሲ እዩ ንክንፈልጦ ማለት እዩ። ብዙሕ ሰብ ስለ ከምኡ ዝብለኒ፣ right? Yeah, I'm sorry፣ ናብ ክልቲኡ ስለ ዘብል ዘለኹ እየ። ኦኬ፣ እቲ ሰለስተ፣ ቁፅሪ ሰለስተ ከዓ ሃይፐርለክሲያ ቁፅሪ ሰለስተ ከዓኒ ከም ናይ ተኣሽሙ እዩ ክትሪኦም ትኽእል ኢኻ። መብዛሕትኦም እዚኣቶም ዋላ ከም ናይ ኦቲዝም ዳይግኖስ ዝገብርዎም እዮም ሓደ ሓደ ግዜ፣ right? So ይፀንሑ እዮም ዳይግኖስ ከይገብርዎም። ስለምንታይ? ዳይግኖሲስ ትሪትመንት የለን ናይዚ። Anyway, by the way, it's not ተኣሽሙ ይኮነን፣ ዳይግኖሲስ ወይ ትሪትመንት የለን። ግን ሓደ ሓደ ግዜ ላይን ኣፕ ስለ ዝገብሩ፣ እቲ ሶሻላይዝ እውን ሓደ ሓደ ግዜ ይገብሩን እዮም ገለ ነዞም ናምበር 3፣ ሃይፐርለክሲያ ናምበር 3 ኦቲዝም ገለ ከይህልዎም ኢሎም ተኣሽሙ የብሉ እዮም ማለት እዩ። ስለዚ ግን ናይዚኦም ፍልይ ዘብሎ እቶም ናይ ኦቲዝም ዘለዎም ኮንቲኒው፣ ሕጂ ናይ ጓለይ ዝብለኩም ስቲል ብጣዕሚ እያ ምንባብ ድዩ ገለ ድዩ ብጣዕሚ ንሕና ዘይንሪኦ ነገራት ገለ መለ ትርኢ ማለት እዩ። እዞም ቁፅሪ ሰለስተ፣ ሃይፐርለክሲያ ቁፅሪ ሰለስተ ዘለዎም ግን ዋላ እንዳተኣሽሙ እንዳዓበዩ እንዳኸዱ ከለዉ እቲ ኦብሰሽን፣ እቲ ብጣዕሚ ኣብ ሓደ ነገር ምትኳርን ገለን እዚታት እንዳቐነሰ ይኸይድ ማለት እዩ። Again ናይዛ ጓለይ እንታይ ይብለኩም፣ ስጋዕ ሕጂ ኦቲዝም ኣለዋ ይብለኩም። I'm not embarrassed፣ ካብ መጀመርያ ኤምባረስ ኣይከውኒ። ሕጂ እውን ተኣሽሙ ኩሉ ነገር ተኣሽሙ ግን ኣለዋ ተኣሽሙ ትብሎ ማለት እዩ። ሕጂ ብኸምኡ ኢኻ ትፈልጦም ማለት እዩ። እዚኣቶም እቶም ቁፅሪ ሰለስተ ዘለዎም ከም ክልተ ኮይኑ ክረአ ክእል እዩ። ከምኡ እውን ናይ ኦቲዝም ገለ ከይህልዎም ትብል፣ ግን እዚኣቶም እንዳኸደ እንዳኸደ ተኣሽሙ የብል እዩ ማለት እዩ። እቲ ናቶም ኮምፕሪሄንሽን ከዓ፣ እቲ ናቶም ምርዳእ ከዓ ልዕል ዝበለ እዩ። ሕጂ ንኣብነት ዋላ ግሬሲ ተንብብ ዋላ ተነበረት እቲ ኮምፕሪሄንሽን ናታ ተኣሽሙ ነበረን። So ነቶም መምሃራን እንታይ ይብሎም ነይረ? ኣንቢባ ኢልክን ከይትብልኣ፣ ኣንቢባ ኢልክን ከይትገድፋ። ስለምንታይ? እቲ ኮምፕሪሄንሽን መዓሲ፣ when, where, who፣ you know፣ እዚኢታት ኩሉ ሲ ክፈልጥዎ ኣለዎም ማለት እዩ። So ብጣዕሚ ኣገዳሲ እዩ ማለት እዩ። ኣብዚ ሕጂ that's why ክንብል ኣለና፣ ኣየናይ ከም ዘለዎም ሲ ብጣዕሚ ኣገዳሲ እዩ ማለት እዩ፣ right? እሳቶም ከም ዝበልክዎ ከም ናይቲ ኣውቲዝም ይዝክሩ ገለ ነገር ስለ ዝኾኑ ኣብቲ ናይ መጀመርያ ኣውቲዝም ከይህልዎም ገለ ተብልካ ግን ብዙሕ ፍልልይ ኣለዎ ኣብቲ ናይ እንዳኸደ ስለ ዝኸይድ ማለት እዩ። I hope ተረዲእኩም ኣሎ። ሞር እውን ኣብታ ኣሽሙ ኣሎ። ስለዚ ክተብሉ ትኽእሉ ኢኹም ማለት እዩ። ግዜ ከዓ ስለ ዝኸይድ ዘሎ ከብል እየ። I know I repeat፣ ሓደ ሓደ ግዜ ሪፒት ይገብረ፣ because ሪፒት እንድሕር ገብርካዮ ሰብ እንድሕር ሰሚዕዎ ቀልጢፉ እቲ ሰብ ክርድኦ ይኽእል እዩ። That's why። Again፣ ናይ ሃይፐሮላክስያ ብጣዕሚ ተኣሽሙ እዩ። ብዙሕ ኣባና maybe ስለ ዘይንፈልጦ ተኣሽሙ እምበር ትሪኦ ኢኻ ማለት እዩ። ኣብ ብዙሓት ቆልዑት ትሪኦ ኢኻ። ዋላ ተኣሽሙ ኪዳነ፣ yes, I repeat it because repeat ነዞም ደቅና ምሽ ሪፒት ሪፒት ይብለኩም እየ። Yeah፣ ሪፒት ሪፒት እንድሕር ጌርካ then ነቲ ሰብ ከብሎ ይኽእል እዩ። ከምኡ ገይረ እየ ከዓ ክምህር ነቶም ቆልዑት ስለ ዘብል ከዓኒ ብከምኡ ቢለ ማለት እዩ። So that's why። Anyway, so about 6 ስጋዕ 14% ኣውቲዝም ዘለዎም ሃይፐርለክስያ ኣለዎም ማለት እዩ። So ኩሎም ኣይኮነን፣ ከምዚ ኩሉ ግዜ ዝብለኩም፣ that's why ይሓተኩም ክመፁ ከለዉ ከምዚ ይገብር ዶ፣ ከምዚ ይገብር ዶ፣ ከምዚ። ሕጂ ኣነ ንዑ ክፈልጥ ኢለ እንድሕር ቢለ፣ ኡያ ወደይ ደኣ ስማርት እኳ ከምዚ ከምዞም ካልኦት ገለ ይብሉኒ። I just give me the information then, you know፣ ዋላ ስማርት ኮይኑ ገለሲ ሓገዝ የድልዮ እዩ። ዋላ ጓለይ ኣንቢባ ድያ ደይ ተኣሽሙ ድያ ሓገዝ የድልዮም እዩ። ኣብኡ ከነተኩር ኣለና ማለት እዩ። Make sure you like, like, like። ትሒትና ኣለና ፕሊስ፣ ኣብ ኩሉ ማለት እዩ። So ስለዚ መብዛሕትኡ ግዜ ኣብኦም ትርኢ ኢኻ 6 ስጋዕ 14% ዘለዉ። ኩሎም ኣውቲዝም ዘለዎም ኣለዉ ድዩ? No። ኩሎም ሃይፐርለክስያ ዘለዎም ኣውቲዝም ኣለዎም ማለት ድዩ? No። ከም ዝበልኩኹም ሓደ እንድሕር ኮይኑ የብሎምን፣ ናምበር 2 እንድሕር ኮይኑ ኣለዎም። ናምበር 3 ከዓኒ ከመይ ጌርካ ትፈልጦ? እቲ ኦብሰሽን ገለን ዋላ እንድሕር ኣለ እንዳኸደ እዩ ዝኸይድ ማለት እዩ። ስለዚ ብጣዕሚ ተኣሽሙ እዩ ማለት እዩ። Again፣ ኣብ ተኣሽሙ ከዓ እንታይ ይብሉ? Like ብዙሓት እቶም ሃይፐርለክስያ ዘለዎም ኩሎም ኣይኮኑ፣ ከም ዝበልኩ ኩሎም ኣውቲዝም የብሎምን፣ ግን መብዛሕትኦም እቶም ዘለዎም ኣውቲዝም ኣለዎም። ንኣብነት ሕጂ 84% እቶም ሃይፐርለክስያ ዘለዎም ኣውቲዝም ኣለዎም ይብሉ። ግን again ከምኡ ኢሎም ዳያግኖሲስ ክገብሩ እቲ ፍልልይ ስለ ዘሎ ኣብቲ 1፣ 2፣ 3 ብጣዕሚ ተኣሽሙ የብሉ እዮም ማለት እዩ። ብጣዕሚ ይጥንቀቑ እዮም ኣብኡ ማለት እዩ። Just ኣንቢቡ ማለት ቆልዓ ኣውቲዝም ኣለዎ ማለት ኣይኮነን። That's why መብዛሕትኡ ግዜ ዝሓተኩም ካልእ ከ እንታይ ኣሎ ምልክታት ተኣሽሙ ኣሎ ኢለ ዝብለኩም ማለት እዩ። Again፣ ንኣብነት ሕጂ ዳያግኖሲስ ኣይኮነን፣ ሃይፐርለክስያ 1 ዳያግኖሲስ ኣይኮነን። ትፅበ እንታይ ኣለዎም ተዓዚብካን ገለን ማለት እዩ ተኣሽሙ ተብሎ። እቲ ቁፅሪ 2 ዝበልክዎ ከዓ ግን እንድሕር ኣለዎም ኮይኑ ካልእ እቲ ኦብሰሽን ድዩ እቲ ናምበርስን ገለ እንድሕር ኣለዎም ኮይኑ ካልእ ተኣሽሙ ዝበልናዮ እቲ ልዕሊ እቲ ዕድመ ናቶም ዘሎ ሰብ ድዮም ዝገብሩ ኣለዉ ካልእ እውን ዝበልናዮ ላይን ኣፕ፣ እቲ በይንኻ ምዃን፣ እቲ ቢሄቪየር ኢሹ ዘሎ ምስ ካልኦት ቆልዑት ዘይምቕራብ፣ ኣብ ጠባዮምን ኣብ ገለን ትሪኦ እዚኢታት እንድሕር ተሓዊስዎ ሞር እቲ ኣይ ካንታክት፣ remember poor eye contact፣ ብዙሕ እንድሕር እሱ ደየለ ኣውቲዝም ከም ዘለዎም ክትብል ትኽእል ኢኻ ማለት እዩ፣ right? ምስኡ ተኣሽሙ ተብል ማለት እዩ። Thank you, thank you everybody. Please like ግበርዎ and share ግበርዎ። ከምዚ ኩሉ ግዜ ዝብለኩም ሕማቕ ሼር ብሕማቕ ሼር ምግባር ንፍለጥ ኣለና ሕብረተሰብና። ስለዚ ነዚ ንቐይሮ፣ ንዕኡ ንክቐይር ኢለ ከዓ ዝደብሎ ዘለኹ። So ሓግዙኒ ንኸምኡ ኩልና፣ ኣነ ኣድሓነ ጥራሕ ክትገብሮ ይትኽእልና፣ ኩልና ተኣሽሙ ክንገብሮ ኣለና ማለት እዩ። Again እቲ ሳልሳይ ዝበልክዎ እውን ዳያግኖስ ንክትገብሮ ብጣዕሚ ሃርድ እዩ። ስለምንታይ? ተኣሽሙ ትሪኦሎም ኢኻ እቲ ኦብሰሽን ገለን ግን ይኸይድ እዩ ማለት እዩ። ኦኬ፣ መምራይዝ ክገብሩ ብጣዕሚ ተኣሽሙ እዮም። ካልእ ኣቢሊቲን ተኣሽሙ እቲ ኦብሰስ ምግባርን ተኣሽሙን ኣለዎም ማለት እዩ። ገሊኦም እውን ሰንሰሪ ሰንሲቲቪቲ ኣለዎም። ብዛዕባ ሰንሰሪ ሰንሲቲቪቲ ብዙሕ ይዛረበ ማለት እዩ። ናይ መግቢ ድዩ ዋላ ናይ ንበይኑ ሰንሰሪ ሰንሲቲቪቲ እውን እዚ እውን ናቱ ዳያግኖሲስ ስለ ዘሎ ዳሕራይ መዓልቲ እውን ተኣሽሙ ክነብል ንኽእል ኢና ማለት እዩ። ከምኡ እውን ተኣሽሙ እዮም ኢንፍለክሲቢሊቲ ኣለዎም ማለት ኣብ ዝኾነ ነገር፣ remember ብዛዕባ ትራንዚሽን ንዛረብ ገለ ብጣዕሚ ኣብኡ ስለ ዘሎ ኢንፍለክሲቢሊቲ ወይ ከዓ ከምዚ ጥውይውይ ክብሉሲ ብጣዕሚ ተኣሽሙ ኣለዎም ማለት እዩ። ካብ ሓደ ናብ ሓደ ከብሉ ኣብሰስ ስለ ዝኾኑ ፀገም ስለ ዘለዎም ንዕኡ ርኢኻ ኣውቲዝም ንኸይብሉን ገለን ከይትብሎምን ብጣዕሚ ተኣሽሙ ስለ ዝኾነ ኣገዳሲ እዩ ነዚ ክንፈልጦ ማለት እዩ። ጥራሕ ላይን ኣፕ ገይሮም ገለ መለታት ሲ ኣውቲዝም ኣለዎም ከይንብሎም። ስለዚ ብጣዕሚ ተኣሽሙ እዩ። Let's see. So ከመይ ጌርካ ኢኻ ትሪት ትገብሮ ሃይፐርሌክስያ ዘለዎ ቆልዓ? Again እቲ ናይ ቁፅሪ 1 ኣየድልዮን ዋላ ሓደ የልና ምሽ? እቲ ቁፅሪ 2 ናይ ኦቲዝም ተኣሽሙ ስለ ዘለዎ ኣብኡ በይኖም እውን ስለ ዝኾኑ ኣብ በይኖም ዓለም ስለ ተኣሽሙ ዝኾኑ ብጣዕሚ ኣገዳሲ እዩ። መብዛሕትኦም ግዜ እዚኣቶም again ኣብ ስፒች ፀገም ስለ ዘለዎም፣ ኣብቲ ናይ ኮሚኒኬሽን ፀገም ስለ ዘለዎም፣ ኣብቲ ናይ ሶሻል ስኪልስ ፀገም ስለ ዘለዎም፣ so ንዑ ኢና ኣብ ምፅሓፍን ኮሚኒኬሽንን ስፒኪንግ ፀገም ስለ ዘለዎም ኣብኡ ኢና ነተኩር ማለት እዩ። ኩሉ ግዜ እንታይ ይብለኩም፣ it's not ናይ ኦቲዝም ኣለዎ ገለ ኢልና ኣብኡ ኣይነተኩር። እንታይ ደኣ ነቲ ቆልዓ እንታይ ጎዲልዎ ዘሎ፣ right? እቲ ቆልዓ እንታይ ጎዲሉ? Again ሃይፐርሌክስያ ፅቡቅ ነገር እዩ፣ actually ሕማቅ ነገር ኣይኮነን። ግን ንዑ እንድሕር ኣለዎ ዳት ፅቡቅ ነገር ንዕኡ ርኢናስ ከመይ ጌርና ክንጥቀመሉ ንኽእል? ኩሉ ግዜ ንጓለይ ከመይ ይነግረኩም እየ ማለት እዩ። ተንብብ ስለ ዝነበረት መፅሓፍ ተምፂኻ ብዙሕ ዝተፈላለየ ነገር በቲ ዝፈትውዎ ነገር ኢና ንሕግዞም ምሽ? በቲ ድሓነት ድመደበቶ በቲ ተኣሽሙ ዘይኮነሲ በቲ ንሳቶም ዝፈትውዎ ማለት እዩ። ስለዚ ፕሊስ ኣብዚ ናተይ ተኣሽሙ ኣይትፃረፉ። It's okay. ንዓይ ተፀሪፎምኒ ግደፍዎ፣ trust me፣ ናብኣቶም እዩ ዝምለስ። I pray ኩሉ ግዜ tenfold ናብኣቶም ስደደ እየ ዝብል። ስለዚ ኣብዚ ኮንኩም ኣይትፃረፉ፣ ብንዓይ ወኪልኩም ኣይትፃረፉ፣ ግደፍዎም ጥራሕ፣ ናብኣቶም እዩ ዝምለስ። ስለዚ ግደፍዎም ስእልኩም በታ ዝመፀታ ንፋስ ክትከይድ እያ ማለት እዩ፣ ናብኣቶም እዩ ዝምለስ። ስለዚ ግዜኹምን ተኣሽሙ ክትመሃሩ ኢልኩም መፂኹም ኣይተጥፍእዎ። እቲ ኣውራጃ ገለመለ ትብሉ ዘለኹም ከዓ ናትኩም ሕማም ሒዝኩም ኣጥፍኡ ፕሊስ። ከምኡታት ሕማም የብለይን ኣብዚ። ስለዚ ናይ ኣውራጃን ናይ ተኣሽሙን ኣይኮነን ዘሎ። ንምንታይ ደኣ ነቲ ዝደሊ ነቲ ተኣሽሙ ዘለዎ ንኩሉ ኢለ እየ ዝኣቱ ኣብዚ። ኣብዚ ሕጂ ግዜ እዚ ንዝኾነ ትግርኛ ዝርድኦ ካብ ኣፈይ ዝወፀት ቃል ንድርድኦ ሰብ it doesn't matter ካበይ እዩ ማለት እዩ። ዓዱ ብዘየገድስ፣ ተኣሽሙ ብዘየገድስ፣ ኢቭን ፀሊም ኮይኑ ኣሜሪካዊ ኮይኑ ተኣሽሙ። ስለዚ ብኸምኡ እየ ኣነ ዝኣምን ማለት እዩ። መብዛሕትኹም ትፈልጡ ኢኹም። ስለዚ ፕሊስ ኣይትብልዎም ዶ፣ ግደፍዎም። እዚኣቶም ሕማም ስለ ዘለዎም ግደፍዎም። That's ተኣሽሙ። Don't worry፣ ንዓይ ኣይትከላኸሉለይ። I like this እየ ደብሎ። ናቶም ሕማም it's not። ስለዚ ፕሊስ let's ተኣሽሙ ነብል ማለት እዩ። Anyway, so ኣብ ከምኡ ንሕግዞም ማለት እዩ። So ኣነ ሕጂ ንኣብነት ከም ቴራፒስት ወይ ንጓለይ ከመይ ገይረ ይብላ ነይረ፣ ከም ዝበልኩኹም ሶሻል ስቶሪስ ብጣዕሚ ትፈቱ ስለ ዝነበረት ሶሻል ስቶሪስ ጌርና። ንኣብነት ኩሉ ግዜ ከመይ ይብለኩም ከም ዝተጠቀሙ ምሽ ይብለኩም፣ እንድሕር ከምኡታት እንድሕር ድፈትዉ ኮይኖም definitely እዚ ናታ ዝነበረ ናይ ቀደም ዝነበረ ማለት እዩ፣ right? ፔንስል፣ ፔን ኣብ ኣፍና እንዳረኣዩና ስለምንታይ ብጣዕሚ ኣገዳሲ ስለ ዝኾነ ማለት እዩ፣ right? እዚታት ናታ ዝነበረ እቲ እንዳማዕበሉ ክኸዱ ከለዉ ከዓ እንዳቀየርካዮ ትኸይድ ማለት እዩ። This is ናይ ቀደም ዝነበረ፣ again ትበልዖ ስለ ዝነበረት ነዚኢታት ተኣሽሙ ይገብሮ ነይረ ማለት እዩ። ብከምዚ ገይረ ይገብሮ ነይረ ማለት እዩ፣ right? እዞም ኣብዚ ኮንኩም ትፃረፉስ ምሽክነት ዝሕዝነካ እዩ ማለት እዩ። ብዙሕ ነቲ ጎረቤትኩም ምሳኹም ዘለዉ ክትሕግዝዎም ትኽእሉ ኢኹም። ኢንፎርሜሽን ቀሲምኩም ሲ ክትሕግዝዎም ትኽእሉ ኢኹም። ግን ብላሽ it's really ብጣዕሚ ዘሕዝን። So you see, like ኣፕል ከምዚ ጌርና ነብሎም ማለት እዩ። So visual, this is visual ኣርኢና ንሕግዞም ማለት እዩ። ብጣዕሚ ከምኡ ስለ ተኣሽሙ፣ especially ፅሑፍ እንዳሕር ኣለዉ ብጣዕሚ ኣብሰስ ስለ ዝኾኑ ስለ ዝፈትዉ ንሕግዞም ብከምኡ ጌርና ማለት እዩ፣ right? ዝተፈላለየ ጌምስ like መፃወትን ገለን ንሕግዞም በቲ ንሳቶም ዝፈትዎ ማለት እዩ። Again social stories ዋላ ሕጂ እዚ ሕጂ ግዜ እዚ ብከምኡ እየ ድብል ማለት እዩ። ንኣብነት ሕጂ ዝፈትውኦ ድሪኦ ኣብ ተኣሽሙ እንድሕር ኣሎ፣ ኣብ ቲቪ ዝሪኦ ድዩ ኣብ ዩቱብ ዝሪኦ ድዩ ገለ እንድሕር ኣቢለ ብከምኡ እየ ድብልን። ሪመምበር መን ሽሙ ከም ዝገብር? ዳንኤል ታይገር ኣብ ገዛና ኣብተን ሕጂ ዓበየን ኣቢሎና እየን፣ ግን ዳንኤል ታይገር ንኣሽቱ ከለዋ እሱ እየ ዘርእየን ነይረ። ሕጂ ሪመምበር ዳንኤል ታይገር ከምዚ ገይሩ ንሓፍቲ ከምዚ ገይሩ ቢልዋ ንኪንግ ፍራይደይ ኪንግ ዌንስደይ ዝተፈላለየ እዩ ዘሎ ማለት እዩ። ብከምኡ ስለ ዝፈልጦ ከዓ ኣነ ምስ ቆልዑ ስለ ደብነበርኩ ስለ ዝፈልጦ እቲ ዘብልኦ ከምኡ ገይረ ይሕግዘን ማለት እዩ። ራይት፣ ናይ ስኒ ብራሽ ክገብር ድዩ ናይ ቶይለት ክላመዳ ከሎ ብከምኡታት በቲ ድፈልጦ ሶሻል ስቶሪስ ወይ ድፈልጦ ናይ ቆልዑታሽ ብከምኡ ኢና ነብል ነርና ማለት እዩ። ብዙሕ እውን ፋክትስ፣ ራይት፣ ፋክትስ ሓቂ ፋክትስ ብዙሕ ኣብ ከምኡ ብጣዕሚ እዮም ታሽሙ። ግሬስ ሕጂ ዋላ የፍርሕ ይኸውን ብከምኡ እየ ብላ ፋክትስ የርእያ ምሽ ሲ ከምዚ ይጠቅም እዚ ከምዚ የርእያ ኢኻ እና ኣድሓነት ኢላትኪ ይብለኩም እዩ። ኣድሓነት ኢላትና እዚ ኢልና ኢልኩም ኣይትጥፍኡ። እንታይ ደኣኒ ተርእይዎ ላይ ከምዚ ገይረ የርእያ። እዚ ሕጂ ርኢኽዮ ከምዚ እኳ እዩ። ብክልቴና ኣብ ሓዘ ንምሃር ማለት እዩ። ከምዚ ገይረ ኦኬ ሲ እትና ኣድሓነት ማሚ ኢላትኪ ይኮነን እዚ እኮ ከምኡ ከምዚ እዚ ኢልክ እዚ ኢልክ ኣይ ዶንት ንሰብ ተመሪሓ ትኸይድ ባዕላ ገይራ ከም ትብል ማለት። ስለዚ ብጣዕሚ ኣገዳሲ እዩ እዚ ማለት እዩ። ከምኡ ጌርና ክነብሎም። መብዛሕትኡ ኣነ እንታይ ይገብር እንድሕር ሪኢኹምኒ፣ ድሕሪ መፂኹምኒ ነቲ ምስቶም ቆልዑት ስለ ዘይራኸብ ነቲ ወላዲ፣ especially ደቂ ኣንስትዮ ትመፃን ንዓኻትክን እየ ዝምህረክን ከመይ ጌርክን ነቶም ደቅኹም ከም ትሕግዝዎን። ስለምንታይ ከም ኩሉ ግዜ ይብለክን እየ፣ ኣነ ካብ ተመክሮ ዘበልክዎ ከይደ ቅድሚ ግሬሲ ከምኡ ገይረ ስለ ዝሰርሕ ዝነበርኩ ይርእዮ ነይረ እየ። ኣነ ከይደ ምስቶም ቆልዑ ክሰርሕ ከለኹን እቶም ወለዲ ምሳይ እንድሕር ኮይኖም ሰሪሖምን ዓብይ ዓብይ ፍልልይ። Again ሓንጎል ምድግጋም እዩ ዘድልዮ፣ right? ምድግጋም ስለ ዘድልዮ ብጣዕሚ ነቶም ወለዲ እንድሕር ምሂረዮም ነቲ ቆልዓ ገዲፈሉ እየ ዝኸይድ ኣለኹ። ኣነ ጥራሕ ነቲ ቆልዓ እንድሕር ምሂረዮ ከይደ ግን እቲ ዝምድና ምሰይ ይኸውን፣ ከምኡውን ኣነ ምስ ከድኩ እውን that's it። እቲ ትምህርቲ እውን ይተርፍ ማለት እዩ። ስለዚ ኩሉ ግዜ እንታይ ይብለኩም፣ መፂኦም እንድሕር ምሳኹም የብሉ ኣለኹም፣ make sure ተኣሽሙ ግበሩ፣ make sure ንስኻትኩም ተማሃሩ። መፂኦም ተፃዊቶም እንዲዮም ዝኸዱ ምስኦም? No፣ ምስኣቶም ከምቲ ንሳቶም ዝገብርዎ ዘለዉ ንስኻትኩም ከዓ ትገብሩ። Thank you, Ibitu, is it? Thank you for sending me rose. I appreciate that. I really appreciate that. ስለዚ ብጣዕሚ ኣገዳሲ እዩ ንሕና ከዓ ምስቶም ደቅና ትምሃሩ ምሽ ካብኣቶም ንሕና ከዓ ንገብሮ ማለት። ስለምንታይ ከምዚ ኩሉ ግዜ ዝብለኩም ኣብ ሕብረተሰብና ኣብ ዓድና ከምኡ ኣየድልን እዩ። ኣብ ዓድና ሲ ከመይ ጌርካ ወላዲ ከም ትኸውን፣ ምስ ቆልዓ ከመይ ጌርካ ትፃወት፣ ከመይ ጌርካ ተኣሽሙ፣ እዚኢታት ሲ ንዓናስ ኣይምህሩናን እዮም። ስለምንታይ naturally ብኔቸር ተበለ ቆልዓ ኣብ ደገ ይፃወት፣ ኩሉ ነገር እቲ ናይ ምዕባለ ደረጃታትን ገለን ኣብ ደገ naturally እዩ ዝረኽቦ፣ right? ኣብዚ ግን ከምኡ የላን። ደቅና ንሕና ኣብ ገዛ ተኣሽሙ ኢና ነብል ማለት እዩ፣ ተዓፂና ኢና ነብል። ስለዚ ብጣዕሚ ኣገዳሲ እዩ እዚ ማለት እዩ፣ right? ብጣዕሚ ኣገዳሲ እዩ ንክንመሃርን ገለን። Thank you everybody። 220 ኣለኹም ኣብ ቲክቶክ። Please like ግበሩ ኩልኹም። Please like ግበሩ። Let's make sure, let's see 20,000 ነብፅሓያ፣ like ንግበር and then share ንግበሮ ከዓ ናብ ካልኦት ክበፅሕ ማለት እዩ። That means ከምዚ ክንገብር ከለና ናብ ካልኦት ኣሕዋትና እውን የምፅዎም ኣለዉ ማለት እዩ። ስለዚ again ናይ ኦቲዝም ነገር እንድሕር ኮይኑ ከምዚ ገሊኦም ናይ sleep issue ስለ ዘለዎም ናይ ብድቃስ ኣብኡ ሓገዝ ንገብረሎም። ኩሎም ኣይኮነን ከም ዝብለኩም። That's why ይሓተኩም፣ ፀገም ኣለዎም ናይ ድቃስ፣ ናይ ምግቢ፣ ናይ feeding ኣሎ። ኩሎም ኣይኮነን እዚኣቶም ማለት እዩ። ገሊኦም ክሕይኹ ዝኽእሉ፣ ገሊኦም ክሕይኹ ዘይክእሉ። እሱ እውን ካልእ ኣብቲ ናይ ኦቲዝም፣ ኣብቲ ልዕሊ ናይ ኦቲዝም diagnosis ብላዕሊ ክኸውን ይኽእል እዩ ማለት እዩ። ኩሎም ኦቲዝም ዘለዎም ናይ feeding issue፣ ናይ ምሕያኽ ድዩ ናይ ምብላዕ የብሎምን ማለት እዩ። ኩሎም ኦቲዝም ዘለዎም ብዙሕ ተኣሽሙ ኩሉ ነገር ሲ የብሎምን ማለት እዩ። Hyperlexia ኣለዎም ማለት ኣይኮነን። ስለዚ ብጣዕሚ ኣገዳሲ እዩ እዚ ንክንፈልጦ ማለት እዩ። ኣውቲዝም ኣለዎ፣ okay፣ እዚ ኣውቲዝም እንድሕር ኣለዎ ሲ እቲ ዘድልዮ ሓገዝ እንታይ እዩ? ኩሎም ሓደ ስለ ዘይኮኑ፣ even ማናት ዋላ ሓደ ስለ ዘይኮኑ ማለት እዩ። ስለዚ እንታይ እቲ ቆልዓ ሓገዝ ዘድልዮ? ግሬሲ ቀደም ዝነበረቶ ሓገዝ ዘድልያን ኣብዚ ሕጂ ግዜ እዚ ሓደ ዘድልያን ሓደ ኣይኮነን፣ ሓደ እውን ክኸውን ኣይክእልን እዩ፣ right? ስለዚ እንዳማዕበሉ እንዳኸዱ ከለዉ ከዓ ንሕና ከዓ እንታይ ኢልና መብዛሕትኦም ሕጂ ገሊኦም እንታይ ይገብሩ? Even መብዛሕትኹም ትመፁኒ ሕጂ ብዩቱብ ድዩ ብገለ ድዩ፣ እዚ ኩሉ ዓመታት ዝተዛረብክዎ ናይ ቀደም ኢኹም ትርእዩ ዘለኹም ኣብ ዩቱብ። ሕጂ ናይ 4 ዓመት ዝተዛረቦ ናይ 3 ዓመት ምንታይ information ሓደ ስለ ዝኾነ ብኡ ጌርኩም እቲ information ናይ Nemechek protocol ድዩ ዋላ ናይ ዝተፈላለየ detox share ዝገበርክዎ ተጠቂምኩም ጠቂምኩም ሲ okay ሕጂ ኸ ኣብዚ በፂሕናስ እንታይ ኣሎ next ኢልኩም ትወፅኒ ብዙሓት ኣለኹም ማለት እዩ። ስለዚ ብኸምኡ እቲ ቆልዓ እንዳማዕበለ ክኸይድ ከሎ ከዓ okay ሕጂ ኸ እንታይ ኣሎ next? That's why ይብለኩም ኣውቲዝም እንዳተገለፀ እዩ ዝኸይድ። በዚ ተበልካ more ኣሎ more። ናይ ግሬስ እውን ከምኡ ዝተፈላለየ stage ስለ ዘሎ ነቲ ቆልዓኻ ተመልኪትካ ማለት observe ጌርካ ተኣሽሙ ክተብል ኣለካ። ኣበይ እዩ ዘሎ እዚ ቆልዓ ሕጂ ኸ እንታይ ክገብረሉ፣ right? So ገሊኦም ኣለዉ every 3 ወርሒ ዝመፁኒ፣ okay ኣብዚኣ በፂሕና ኣለና ሕጂ ከምዚኣ ኣብዚኣ በፂሕና ኣለና። ገሊኦም ከዓ ድሕሪ 6 ወርሒ ዝመፁኒ ኣለዉ፣ ገሊኦም ድሕሪ ዓመት ዝመፁኒ ኣለዉ ማለት እዩ። When it comes to ናይ ሕብረተሰብና ዝብል ዘለኹ ማለት እዩ። ፃዓዱ every week ዝመፁኒ እዩ። ናይ ፃዓዱ እንተሃሽን is different ማለት እዩ። Every week weekly ኣለና and then ምስ ማዕበልና ከዓ ኣብቲ every 2 weeks ንኸይድ፣ ኣብ 2 ሰሙን እንዳበልካ እዩ ዝኸይድ ማለት እዩ። ስለዚ ናትና ሓድሽ ስለ ዝኾነ በቲ ብድላይኩም እየ ዝብሎም። እንድሕር more ሓገዝ ካባኻ የድልየና እዩ ድሕር ኢልኩም ትመፅእ ትኽእሉ ኢኹም። ርአዩ appointment ርኢኹም ትመፅእ ትኽእሉ ኢኹም እየ ዝብሎም ማለት እዩ። ስለዚ like ንኣብነት ኩሉ ሰብ ኣውቲዝም ዘለዎ ቆልዓ sensory የብሉን፣ sensory seeking ኣይኮነን። ስለዚ ብጣዕሚ ኣገዳሲ እዩ ተኣሽሙ። No ወድኹም ደኣ ከምዚ እንዲ ዋ ወዲ መንሽሙ እኮ ሕማቕ እዩ፣ ናትኩም ደኣ ደሓን እንዲ ገለ መለ ኢልካ ነቲ ሰብሲ ከይነብሎ ማለት እዩ። ስለዚ ብጣዕሚ ኣገዳሲ እዩ ነዚ ንኸንፈልጦ። Again ኣብ ትምህርቲ እንድሕር ኮይኑ እውን I know ዝተፈላለየ ሃገራትን ዝዛረበኩምን ብዙሕ ካባኹም እውን ብዙሕ ዝምሃር፣ ስለዚ ዝተፈላለየ ስለ ዝኾነ ኣብ ትምህርቲ ነዚ ፈሊጦም ከዓ ብጣዕሚ ንዓኣቶም ድምልከት ሓገዝ IEP ንብሎ ኣብዚ ማለት እዩ፣ individual education plan ብጣዕሚ ተኣሽሙ ማለት እዩ። ኦ ዩቱብ ናትኪ እንታይ እዩ? Our Family Life with Autism ልክዕ ከምዚ ማለት እዩ። Or ኣድሓነት ቲቪ ኢልኩም ክተብሉ ትኽእሉ ኢኹም። ኣብኡ እውን ላይፍ ይኣቱ ኣለኹ ኣብ ዩቱብ እውን። ሕቶ እንድሕር ኣለኩም ብዛዕባ እዚኢታት ክትሓቱኒ ትኽእሉ ኢኹም። I can see ኣብ ዩቱብ 42 ሰባት ኣለኹም I think። ኣይሪኦን እየ ብዙሕ ዓይነት ሰድለይ ኣለኹም ተኣሽም ብዙሕ ክልተ ተኣሽም ስለ ዝርኢ ዘለኹም። እቶም ኣብ ቲክቶክ ዘለኹም ከብለኩም እየ፣ ሓደ ሓቲትኩም ኣለኹም ብዛዕባ እዚ ማለት እዩ። ግዜ ስለ ዘይብልና I wanna make sure ብዛዕባ እዚ ተኣሽሙ ክነብል። Oh, it's your first time. Welcome, welcome. It's your first time. ኣብ ዩቱብ ኣለኩም ናይ 4 ዓመት ድዩ 5 ዓመት whatever since 2017 ዝገበርክዎ everything ኣብኡ ኣለኩም፣ ትርእይዎ ትኽእሉ ኢኹም። እንድሕር more individually ክትራኸቡ ደሊኹም ምሳይ ኣብ ኣድሓነት.com ከይድኩም ቆፀራ ክትሕዙ ትኽእሉ ኢኹም ከም ሰብኩም። So ከም ድላይኩም ማለት እዩ። ኣብ ካልእ ዓድታት ዘለኹም ዝተፈላለየ ግሩፕ ኣሎ፣ ካብቲ ናተይ ግሩፕ ዝተፈጠረ ብዙሕ ኣሎ፣ ምስኣቶም ክትኣትዉ ትኽእሉ ኢኹም። I wanna make sure ኩልኩም ተኣሽሙ ተብል ማለት everywhere ግሩፕ ኣሎ ኣብዚ ሕጂ ግዜ እዚ ማለት እዩ። There's more ኣብ ሓደ ሃገር ጥራሕ ብዙሕ ኣሎ። ስለዚ ምስኣቶም ተሓዋወሱ፣ ነንሕድሕድኩም ተኣሽሙ ተበሉ ማለት እዩ። ስለዚ you welcome, you welcome. እንድሕር ሕቶ ኣለኩም ከብለኩም ይኽእል እየ። How can I learn to speak my son? Please ብትግርኛ ንገሩኒ። እንግሊሽ እንድሕር ትግርኛ የንብብ እየ፣ so ብትግርኛ ኣብሉኒ። Are you a doctor? No, I'm not a doctor yet, but I'm an expert in this field. ስለምንታይ ብዛዕባ ኦቲዝም ቅድሚ ጓለይ የብል ነይረ and then መሸ እውን ጓለይ እውን ኦቲዝም ኣለዋ፣ ጓል 8 ዓመትን ፈረቓን ኣላ ሕጂ። I made myself an expert ከይደ ብዛዕባኡ ተማሂረ ማለት እዩ። I am an expert clinician, expert ባዕለይ ደይኮነሲ ከይደ certified ዝኾንኩ እየ ማለት እዩ። So again ንዝኾነ ሰብ ኣብ ወፃኢ ንነብር ማለት እዩ፣ ኣብ ወፃኢ እንድሕር ንነብር ኣለና ኣነ ማለት እዩ ኣድሓነት ዘርኣብሩኽ ኢልኩም ጉግል ጌርኩም ሲ you should know እንታይ ዓይነት ኣበይ ትምህርቲ ከይደ ኣብ እንታይ ኣንቢበ እዚኢታሲ ይክን ተኣሽሙ ማለት እዩ። ንጓለይ ክሕግዛ ኢለ more ቅድሚኡ ስራሕ ከምኡ ነይርኒ። Again ጓለይ ምስ ኣበለት ከዓኒ ናተይ ተኣሽሙ ኣቢለዮ ማለት እዩ፣ ናተይ ስራሕ ገይረዮ ብዛዕባኡ ከብል ማለት እዩ። ስለዚ I also እንታይ believe ይገብር any parent autism ዘለዎ ናይ ኩሉ እኳ ናይ ኩሉ ኤክስፐርት ዘይኮኑ ናቶም ናይ ደቆም ኤክስፐርት እዮም። ስለዚ ብጣዕሚ ኣገዳሲ እዩ እዚ ልዕሊ any ዶክተር፣ ልዕሊ ኣነ ዋላ ዶክተር ከይነ ልዕሊ ወላዲ ክፈልጥ ኣይክእልን እየ ብዛዕባ እቲ ውላዶም ማለት እዩ። ስለዚ that's why ኩሉ ግዜ ድብለኩም ልዕሊ ውላድኩም ዶክተር ድዩ ክፈልጥ ኣይክእልኒ፣ መምህር ድዩ ክፈልጥ ኣይክእልኒ። እንድሕር ፈሊጦም ከዓ ናትኩም ፀገም ኣሎ ማለት እዩ because you should know ብዛዕባ ውላድኩም ማለት እዩ። ንሕና ኤክስፐርት ኮይና ብዛዕባ ውላድና ከምዚ ከምዚ ኣሎ ከምዚ ከምዚ ኣሎ ኢልና ክነብል ኣለና ማለት እዩ። ፕሊስ ሕጂ ከማ ናይ ትደውሉለይ ሕጂ ፕሊስ። Let's see, I think ካብ እስራኤል ትድውሉለይ ኣለኹም። ታሽሙ ሪአ እየ ድብል። ፕሊስ ኣይትደውሉለይ ሕጂ። ኣብ ቲክቶክ ዘለኹም ትሰምዑ ኣለኹም because እንድሕር ተደዊልኒ ኣየጥፋእኽዋን፣ that's why next time ከጥፋ እየ። ቲክቶክ ዘለኹም give me like or something ንገሩኒ ሰምዑኒ እንድሕር ኣለኹም። ሕጂ ኣይትደውሉለይ ፕሊስ። Okay፣ ኣበይ እየ ዘለኹ? ኣብ ኣሜሪካ እየ ዝነብር፣ ኣብ ኣሜሪካ እየ ዝነብር and yeah ኣሜሪካ ይነብር ኣብ ሕጂ ኣብ ጆርጅያ ዝበሃል። ኣው ትሰምዑኒ ኣለኹም፣ thank you. Alright, God is love. ሕቶ ኣለካ ድዩ ወራ ኣለኪ ሓፍትና? ሄሎ። ሄሎ ወርሒ። ሃይ ሃይ። ሰላም፣ መን ክብል? ሰላም ድዩ? የስ፣ ፅቡቅ ፅቡቅ። ከመይ ኣለኺ? ሽምኪ ንገርኒ፣ ካበይ ዓድኻ? ሰምዓክ ኣለኹ። ያ ሰምዓክ ኣለኹ። ሽምኪ ንገርኒ፣ ካበይ ዓዲኻ? ካብ ጀርመን እየ፣ ሓበን እየ ሽመይ። ጀርመን፣ ኦኬ። ጀርመን ሓበን፣ ኦኬ። ሃይ ሓበን። ያ እንታይ ዲ ክሓተክ ደሊ ኣድሒን ሓፍተይ፣ እቲ ፍልልይ ኣብ መንጎ ኣውቲዝምን ኣብ መንጎ ADHD እንታይ እዩ? I think ADHD ዲኺ ክትብል ኣለኺ? I think ADHD መብዛሕትኡ I'm telling you ናትኩም ተኣሽሙ እዩ። I know ADHD ገሊኦም ADHD ትብልዎ። Okay, I think ADHD ክትብል። Well, you know what? ኣብዚ ኣብ ዩቱብ I think 3 ዓመት ድዩ ገለ ደሎ ኣብ ዩቱብ ኣላ ተኣሽሙ ዝገበርኳ። ኣብ ዩቱብ ፋሎው ትገብርኒ ዲኺ or subscribe? ትብልኒ? ኦኬ፣ ርኢኽያ ኣለኺ ብዛዕባ ፍልልይ ብዛዕባ ኦቲዝምን ADHD ን ትብል? ርእያ ነይረዎ። ኦኬ፣ ሶ ካብኡ ደይተረዳእኪ ተኣሽሙ ኣሎ? እወ፣ ሕጂ እንታይ ድዩ፣ ኩሉ እቲ ምልክታት ሓደ ይኸውን ምሽ፣ ኣብ ገለ ከዓ ይፈላለ ይመስለኒ። ኣብዚ ዓዲ ዘለናዮ ከዓ ብልክዕ እቲ ቋንቋ ስለ ዘይንኽእሎ ዲና ኣይገልፅዎን እዮም ፅቡቅ ገይሮም። ኦኬ፣ ኖ፣ I'm saying ክርእይዎም ከለዉ። ኦኬ፣ እቲ ኣነ ፍልልይ ዝገበርኳ ከዓ ኣይተረዳእተክን? እታ ቪድዮ ዝገበርኳ ኣይተረዳእክን? ኦኬ፣ ሶ ፍልልይ እንድሕርና ኣብ ናይ ኦቲዝም ዘሎን ኣብ ADHD ን ፋስት ተኣሽሙ ክገብራ እየ። ኣገን እቶም ኦቲዝም ዘለዎም ADHD ኣለዎም፣ ኩሎም ኣይኮኑን ግን መብዛሕትኦም ኦቲዝም ዘለዎም ADHD ኣለዎም። ኣብ ሓደ ኣምብሬላ እዩ። ኦኬ፣ ኣብ ሓደ ፅላል እዩ። ኦኬ፣ ናይ ኒውሮሎጂካል ተኣሽሙ ስለ ዝኾነ ኣብ ሓደ ፅላል እዩ ማለት እዩ። መብዛሕትኦም እቶም ኦቲዝም ዘለዎም ADHD ኣለዎም። ዋላ let's just say ኦቲዝም ፀኒሕዎም ዳይግኖሲስ ገይሮም፣ ዋላ እቲ ናይ ዳይግኖሲስ ናይ ኦቲዝም እንድሕር ብገለ ቢሎሞ ማለት እዩ፣ ኦቲዝም የብሉም እንድሕር ኢሎምኩም፣ ሓደ ሓደ ግዜ ደቅና ADHD ኣለዎም። ኣብ ልዕሊ ኦቲዝም እውን ኣንዛይቲ ዘለዎም ኣለዎም፣ OCD ዘለዎም ኣለዎም፣ ዝተፈላለየ ደለዉ፣ ዲፕሬሽን ዘለዎም ኣለዎም፣ እንዳዓበዩ ምስ ከዱን ገለን። ስለዚ ብዙሕ ተኣሽሙ ስለ ዝኾነ እቲ ናይ ADHD ንብሎ እቶም ቆልዑት ውዑያት ብዓድና ብሕብረተሰብና እንድሕር ተብሎ ማራ ካብ ዓቕሚ ንላዕሊ ውዑይ ዝኾነ ቆልዓ ማለት እዩ። ላይክ ኮፍ ክብል ዘይክእል፣ ኮፍ ጥራሕ ደይኮነ ከዓ ብጣዕሚ ቅሳነት ዘይብሉ ቆልዓ ነው። ኮፍ ኢሉሲ ከብል ኣይክእልኒ፣ ኮፍ ኢሉሲ ክመሃር ኣይክእልኒ። ናብዚኣ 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 ናብዚኣ። ሕጂ ኣነ መጀመርያ ግሬሲ ትምህርቲ ክትኣቱ ከላ ንእሽቶ እያ ዘላ፣ ግን ብጣዕሚ ኮፍ ክትብል ኣይትኽእልና ነራ። ናብዚ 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 ናብዚ፣ ስፔሻሊ ሓድሽ ነገር ኣብ ትምህርቲ ገለ እንድሕር ኣቢላ ነዚኣ ትንክፍ፣ ነዚኣ ትንክፍ፣ ነዚኣ ትንክፍ፣ ወይ ከዓ ናብዚ ትኸይድ፣ ራን ትገብር ናብዚ። መብዛሕትኡ ግዜ ናይ ቀደም ዝነበረ ናይ ግሬሲ ተኣሽሙ ረኣይዎ፣ ስእሊ ረኣይዎ፣ ናይ ከምዚ ኢላ ዓይና። ስለምንታይ? Because she's running። ኣነ ፒክቸር ክወስድ ከለኹ ራን እያ ትገብር ዘላ። ፒክቸር ምውሳድ ስለ ዘይትፈቱ፣ I'm sure መብዛሕትኹም ትፈልጥዎ ኢኹም እዚ። ስለምንታይ? መብዛሕትኦም ኦቲዝም ዘለዎም ቆልዑት ኣብ ዓይንኻ ክርእዩኻ ኣይደልን እዮም። ፒክቸር ክትወስድ፣ ስእሊ ክትወስድ ኣይደልን እዮም። ግሬስ ስጋዕ ሕጂ ዋላ ከምኡ እያ ማለት እዩ። ስለዚ ራን ክትገብር ከላ እንዳበልክዋ ምስኣ እንዳተፃወትኩ እየ ዝወስድ ነይረ ማለት እዩ። ዓይኒ ክትርእየክላ ገለ ይብሉኒ፣ ኖ ከምዚ ገይረ ይብሎም ነይረ ማለት እዩ። ስለዚ ብጣዕሚ ፍልልይ ኣለዎ እቲ ውዑይ ምዃንን ገለን ማለት እዩ። ስለዚ ቀሲኖም ከብሉ ይኽእሉ እዮም። ዲስኦርጋናይዝ እዮም መብዛሕትኦም ግዜ፣ ዋላ ዓብዮም፣ ዋላ ቲኔጀርስ ኮይኖም፣ ዋላ ዓበይቲ ኣለዉ፣ ኣዶልትስ፣ ዓበይቲ ልዕሊ ዕድመ፣ ዋላ ነርስ ኮይኖም ድዮም ዶክተር ኮይኖም ድዮም፣ ዋላ ምስኣቶም ዝሰርሕ ኣለኹ ADHD ዘለዎ ማለት እዩ፣ ወይ ADD ዝበሃል ማለት እዩ። ዲስኦርጋናይዝ እዮም። ንምንታይ? እቲ ናቶም ክፍሊ ሩም ብጣዕሚ ተኣሽሙ እዩ። ከመይ ገይሮም ጀሚሮም ከፅርዩ፣ ከመይ ገይሮም ኦርጋናይዝ ይገብርዎ፣ ብጣዕሚ ተኣሽሙሎም፣ ብጣዕሚ ፀገም ኣለዎም ኣብኡ ማለት እዩ። ራይት? ዲስኦርጋናይዝ፣ ቀሲኖም ንክርድኡ ብጣዕሚ ተኣሽሙሎም ኣብኡታት ማለት እዩ። ከምኡ እውን ኣበይ ከዓ ኣብቲ ናቶም ተኣሽሙ እውን ካብቶም ናቶም ዕድመሲ ዝተሓት እዮም፣ ዋላ emotional regulation or emotional intelligence እንድሕር ንብል ኣለና ከዓኒ ካብኡ ትሕቲ። ንኣብነት ሕጂ ብዓድና ጉርሒ የብሎምን፣ ራይት? ጉርሒ የብሎምን። መብዛሕትኡ እዋ ጉርሒ ዘይብሉ ከምዚ ክፍኣት የብሎምን፣ ግን ጉርሒ የብሎምን፣ ራይት? ስለዚ ብጣዕሚ እዚ መብዛሕትኡ ህዝቢ እዋ ከምዚ እንድዩ እዚ ቆልዓ ከምዚ ከምዚ፣ I know፣ ጉርሒ የብሎም። መብዛሕትኡ ግዜ 3 ዓመት ትሕቲ እቶም ተኣሽሙሎም ማለት እዩ። ኣብቲ ኢሞሽናል ኢንቴሊጀንስ ክንብሎም ማለት እዩ፣ ራይት? ትሕቲ እቶም ንኣብነት ሕጂ ደቂ 10 ዓመት እንድሕር ኣለዉ፣ 3 ዓመት ደቂ 7፣ ናይ ደቂ 7 ዓመት ኣተሓሳስባ ወይ ገለ ከብሉ ይኽእሉ እዮም ማለት እዩ። ምስ ዓበዩ ላይክ ደቂ 20ን ገለን ገለ እንድሕር በፂሖም እቲ ጋፕ እንዳበለ እዩ ዝኸይድ፣ እንዳተሓተ እዩ ዝኸይድ። ግን ኢሜቹር ንብሎ ማለት እዩ። ኢሜቹር ወይ ከዓ እንታይ ብትግርኛ ኢሜቹር? ዘይበሰለ or ዘይበለ፣ ራይት? ዘይበሰሉ፣ ራይት? So ከምኡ ክንብሎም ንኽእል ኢና ማለት እዩ። እዚኣቶም by the way it's not፣ ብጣዕሚ ስማርት እዮም፣ ብጣዕሚ በላሕቲ እዮም። እንታይ ደኣኒ እቲ ዲስኦርጋናይዜሽን ስለ ዘሎ፣ ብጣዕሚ ስለ ዘሎ ከምዚ ረበሽቲ ኣብ ኣወዳት ምናዳ መብዛሕትኦም ኣብ ሕብረተሰብ ፀለምቲ ብዚ ዓዲ ማለት እዩ። ፀለምቲ ብጣዕሚ ብከምኡ ኣብ መድሃኒት ግበርዎም ገለ ሕብረተሰብና ናትና ቆልዑ ከዓ ከምኡ ይኾኑ፣ ግዳይ ናይ እዚ ይኾኑ ኣለዉ ማለት እዩ። ስለዚ ብጣዕሚ ብዙሕ ዝዛረበሉ እዩ እዚ ማለት እዩ። ስለዚ ብጣዕሚ ኣገዳሲ እዩ። ቁፅሪ ሓደ ዝብለኩም መግቢ ብጣዕሚ ኣገዳሲ እዩ እዚ። ስለምንታይ? ኣገን ኣብ ዓድና ቆልዓ ውዑይ ይኹን ኣይውዐ ደገ እዩ ዝፀሮ ነይሩ፣ ራይት? ደገ ይፀሮ፣ ተደልዩ ይዝለል፣ ተደልዩ ይሕኮር፣ ገለ ወዲኡ እቲ ናቱ ኤነርጂ ቢሉ ይመፅእ ነይሩ። ኣብዚ ግን ብጣዕሚ ተኣሽሙ እዩ። ADHD is more kids with low self-esteem. Yes, ብጣዕሚ ብዛዕባኡ ብጣዕሚ ዝዛረበ። Do you know why? Is it ኪዳነ? ስለምንታይ ከምኡ ኣለዎም ዶ? Do you know why? Because low self-esteem፣ እቲ ናቶም ርእሰ ተኣማንነት ታሕቲ። ስለምንታይ? Because ስለምንታይ? Because ኣብ ገዛ ኣታ ስቕ በል እስኻ ከምዚ፣ ኣብ ትምህርቲ ከምኡ ይበሃሉ፣ ኣብ ገዛ ከምኡ ይበሃሉ። ሽዑ እንታይ ይኾኑ? ኣብዚ ቲኔጅ ክኾኑ ከለዉ ብጣዕሚ ኣነስ ኖባዲ ንዓይ ዝፈትወኒ፣ ኖባዲ ንዓይ ደብለኒ፣ ከምዚ ከምዚ ይጅምሩ ማለት እዩ። ንምንታይ? ኣብ ትምህርቲ ከምኡ ይበሃሉ፣ ረበሽን ገለን፣ ኣብ ገዛ ከዓ ከምኡ፣ ስፔሻሊ ኣብ ሕብረተሰብና ኣታ ቆልዓ እስኻ ኣቢልካኒ፣ ኣታ ቆልዓ እስኻ ኣብ ትምህርቲ መምህር ገለ ተኢሉ ከዓ ብሕብረተሰብና ብጣዕሚ ተኣሽሙ እዩ። ስለዚ ኣብ ገዛ መሊሽካ ኢኻ ትረኽቦ ማለት እዩ። ስለዚ ብከምኡ ብዙሕ ፀገም ስለ ዘሎ ተጠንቀቑ ነቶም ደቅኹም እየ ኩሉ ግዜ ዝዛረበኩም ነቶም ትመፁኒ ዋላ ኣብዚ ክብል ከለኹ ብጣዕሚ they definitely need encouragement። ከምዚ ብጣዕሚ የድልዮም እዩ። ኣብ ትምህርቲ ስለ ብዙሕ ከምኡ ዝብሎም ኣብ ገዛ ሰላም፣ like we have to give them ገዛ ሲ ቅሳነት ዘለዎ ክኸውን ኣለዎ ንዓኣቶም ማለት እዩ። ፒስ፣ ሰላም ዘለዎ ክኸውን ኣለዎ ማለት። ስለምንታይ? ኣብ ትምህርቲ እንድሕር ከምኡ ገይሮም ተቢሎም፣ ኣብ ገዛ እንድሕር ረበሽቲ ከምዚ ከምዚ ተባሂሎም፣ ኣብ ገዛ ከዓ እንድሕር ከምኡ ተባሂሎም ሲ የብሎምን ሰላም ዘለዋ ወይ ሴፍ ስፔስ ንብላ ሲ የብሎምን ማለት እዩ ንዓኣቶም። ስለዚ ብጣዕሚ ኣገዳሲ እዩ ንሕብረተሰብና፣ ብጣዕሚ እየ ተኣሽሙ ዝብሎም ማለት እዩ። ስለዚ ብጣዕሚ ተኣሽሙ ከምኡ ይብለክ። እቲ ፍልልይ ሲ ከምኡ እዩ ማለት እዩ። ይዛረቡ እዮም፣ ፀገም የብሎምን ናይ ምዝራብን ገለን። እንታይ ደኣኒ ከም ዝበልክዎ ኣብቲ ዲስኦርጋናይዜሽን ምዃን፣ ብዙሕ ዋላ ኣብቲ ናይ ሶሻላይዜሽን እውን ብዙሕ ንኩሉ፣ ባይ ዘ ወይ ክፍኣት የብሎም፣ ንኩሉ መሓዛይ እዮም ዝብልዎ፣ ንኩሉ መሓዛይ። ስለዚ ኣብዚ እውን ተኣሽሙ ኣሎ። ሓደ ካብቲ ንብሎ ክገድፈኪ፣ I hope ኣቢለ፣ I hope መሊሰኪ ኣለኹ። ሕረ ፀገም የለን። Okay, let's see somebody else. Hermi, is it Hermi? Okay, Hermi. ሰላም። ሄሎ ወርሓነት፣ ከመይ ኣምሲኺ? ከመይ ውዒልኪ? ፅቡቅ፣ እግዚኣብሔር ይመስገን። መን ክብል? ሄርሜላ ይበሃል፣ ካብ ዱባይ። Oh, hi ሄርሜላ፣ ዱባይ። Okay, ሰላም ሰላም። ሰላም። ወዲ ኣለኒ፣ ወዲ 4 ዓመት እዩ። ሕጂ ሪሰንትሊ ማይልድ ቱ ሞደሬት ኦቲዝም ኢሎሞ ማለት እዩ። እቲ ዝነበረ ናቱ ሲምፕተምስ ካብ ወዲ 1 ዓመትን 8 ወርሕን ኣነ ይርድኣኒ ነይሩ ኣዝ ማም። ግን ኣብ ኣስመራ ስለ ዝነበርና ዝኾነ ሓገዝ ክንረክብ ኣይከኣልና። ኖ ክጅመር እዩ፣ ኣወዳት ዶንጌቲ እዩ ገለ ንበሃል ነርና። ሶ ግዜ ምስ ወሰደ ንፈርዘር ኢንቨስቲጌሽን ንዱባይ መፂና ማለት እዩ። ሕጂ ኣብዚ ከምዚ ኦቲዝም ኢሎሞ። ሕጂ እቲ ባህሪኡ ብጣዕሚ ውዑይ እዩ። ኮንትሮል ክትገብሪ ኣይትኽእልን ኢኺ። The only thing ኮንትሮል ክንገብሮ ንኽእል እቲ ብስክሪን ማለት እዩ፣ ወይ ሞባይል ወይ ታብሌት ክንህቦ ከለና ጥራይ እዩ ኮፍ ብለልና፣ ይበልዓልና ከዓ። He's a very picky eater፣ ብጣዕሚ እዩ ፒኪ ኢተር፣ ኣይበልዕን እዩ። ብጣዕሚ ናይ ምድቃስ ፀገም ኣለዎ። ኩሉ ነገር ከዓኒ ኣብ ዝኾነ መፃወቲ ኤርያ ክትወስድዮ ከለኺ ንበይኑ እዩ ዝፃወት፣ ምስ ዝኾነ ሰብ ኣይሕወስን እዩ። ከማን እቲ ሰብ ኤግዚስት ከም ዝገብር ኣብቲ ቦታ ኣይርድኦን እዩ። ከምዚ ኣይርብሾን እዩ። እቲ ሰብ ብዙሕ ምህላው ኣይርብሾን እዩ። ንዕኡ ግን በይኑ እዩ ክኸውን ዝኽእል። ሕጂ ብዙሕ ሕክምናታት ገይሩ ጀስት ቴራፒ እዩ ክገብር ዘለዎ። ስፒች ቴራፒ፣ ABA ቴራፒ and ኦኩፔሽናል ቴራፒ ክገብር ኣለዎ ኢሎምና ማለት እዩ። ሕጂ እቲ ናይ ስፒች ቴራፒ ክንጅምረሉ ኢና። እቲ ABA ቴራፒ ፕላስ እቲ ኦኩፔሽናል ቴራፒ ግን ብጣዕሚ ክቡር እዩ ኣብዚ ዓዲ። ሕጂ ሲ እንታይ ክንገብረሉ፣ እንታይ ይሕግዝኒ ወይ እንታይ ክንገብረሉ ኣለና? Okay, so already ዳይግኖሲስ ኣቢሎሞ፣ which ብጣዕሚ ነፊዕኩም ካብ ዓዲ መፂኹም ተኣሽሙ ንክትገብሩ። ብዙሕ ሰብ ከምኡ ገብር እዩ፣ ካብ ዱባይ፣ ካብ ኣፍሪቃ ናብኡ ደብሉ ገለ ኣለዉ ማለት እዩ። So ብጣዕሚ ተኣሽሙ ይርዳእኒ እዩ ክንደይ ተኣሽሙ ከም ተብሉ ናብኡ ክትከዱን ገለን ማለት እዩ። So yeah, oh yeah, ንገሌኹም ስለ ዝረኽበኩም again ካባኻትኩም እየ ዝመሃር። ኣነ ናተይ እየ ደብል ማለት። ስለዚ ብዙሕ ተኣሽሙ፣ ብዙሕ ዓቕሚ፣ ብዙሕ ተኣሽሙ እየ ዝብል ማለት እዩ። So again, so mild to moderate ኢልክኒ። ይዛረብ ድዩ ኣብዚ ሕጂ ግዜ እዚ? Does he talk? No, no, ኣይዛረብን እዩ። Non verbal፣ ኣይዛረብን እዩ። Okay, he's non-verbal. How did they ከመይ ገይሮም mild to non-verbal ከም፣ I mean mild to moderate ከም ዝኾነ ከመይ ገይሮም ኣቢሎሞ? ምስ ሓደ ሳይካትሪስት ተራኺቡ ሰለስተ መዓልቲ ቆፀራ ገይሩልና ማለት እዩ። So everyday ንኸዶ ነርና ንዕኡ፣ ምስኡ ኣክቲቪቲ ገብር ነይሩ ገለገለ። እሱ እዩ በቃ እቲ ዝገብሮ ነበረ ኣክቲቪቲ ምስኡ፣ እቲ ክሓቶ ከሎ ዝገብሮ ኣክሽናት ኩሉ ነገር ርእዩ እሱ እዩ ከምኡ ኢልዎ። Okay, because he has ብዙሕ ታሽም ማለት እዩ። Again ናይ መግቢ ኣሎ፣ ናይ ድቃስ ኣሎ፣ and he said he's a picky eater. ኣብ ዳይፐር እዩ ዘሎ። Okay, yeah. No, again, yeah, okay. So there's ብዙሕ ተኣሽም ማለት እዩ። Again እዚ ደይሰግሮ ማለት ኣይኮነን። I'm sure ክሰግሮ እዩ ምስ ተሓገዝቲ። I definitely believe ክትሕግዙ ኢኹም ኣብዚ ሕጂ ግዜ እዚ፣ especially ከምዚ ገይርኩም ካብ ዓዲ ገለን፣ I believe ክትሕግዝዎ ኢኹም። So እዚ ክስገር እዩ ማለት እዩ። Maybe ግዜ ከብል ይኽእል እዩ፣ መዓስን ገለን ኣይንፈልጦን፣ ግን just continue ክተብልዎ ማለት እዩ። So okay, so ናይ ስፒች ክሕግዝዎ እዮም ኢልኩም። ኣደይ ግን ከመይ ገይሮም ክሕግዝዎ እዮም ሕጂ ንኣብነት ማለት እዩ? ብዓረብ ድዮም ኢንግሊሽ? እንታይ ተኣሽም ረኺብኩም? ኢንግሊሽ፣ ኢንግሊሽ። Okay, ኢንግሊሽ። እዚ ኢንግሊሽ ይርድኦ እዩ? ኣይርድኦን እዩ። ሕጂ ግን ነቲ ኣብቲ ገዛኹም ሓደ ቋንቋ ጥራይ ክትዛረቡ ኣለኩም ኢሎምና ማለት እዩ። እቲ ናይ ትግርኛ ገዲፍኩም እቲ ኢንግሊሽ ጥራይ፣ ማለት እቲ ንህቦ ቴራፒ ብኢንግሊሽ ስለ ዝኾነ ኢሎም። Okay, that's ሓደ ንኩሉ ሰብ ከምኡ ይብለኒ። እንድሕር ሪኢኹሞ ናይ ቀደም ዝነበረ ቪድዮታተይ ናተይ፣ that's why ትግርኛ ደው ኣቢለዮ ናይ ግሬስ ማለት እዩ። እዛ ሚን ክእለት የብሎምን ዮ፣ especially እቶም ሃይፐርለክስያ ዘለዎም። Again ናይ ካልእ ቋንቋ ክፈልጡን ገለን ዋላ 10 ክብሉ ክእሉ እዮም፣ ግን that's why ንግሬሲ ደው ኣቢለዮ ኢለኩም፣ በታ ሓገዝ ትረክበላ ብኣ ጥራሕ ክንገብር ገለ ኢለ ማለት እዩ። ንኩሉ ሰብ ከምኡ ግበሩ ይብሎ ኣይብሎን እየ፣ ስለምንታይ ድፍነት ስለዝኾነ ማለት እዩ። But okay, but I think እስኻትኩም ኣብኡ ብኢንግሊሽ እንዳገበረ ከሎ፣ I think you guys could use ናይ ትግርኛ ተኣሽሞ፣ ናይ ትግርኛ ፊደላት፣ especially like ክትብል ከለካ ብዙሕ ይሕግዘካ እዩ። ክተድምፅን ገለን ከለካ maybe you can use that ማለት እዩ። Some things like ንኣብነት ሕጂ ግሬሲ TH ገለ ክትብል ኣይትኽእልና ነራ፣ ብፀወታ ገለን ይሕግዛ ነይረ ማለት እዩ ሓደ። And then again ናይ ABA ን occupational therapy መብዛሕትኦም ኣፍሪቃ ዘለዎ፣ ኣብ ተኣሽሙ ዘለዎ፣ ኣብ ዩጋንዳ ዘለኹም፣ ኣንጎላ ዘለኹም፣ እዚኢታት ገለ የብሎምን ከማን። ዋላ ገንዘብ ገይሮም ክረኽቡ ብዙሕ ሓገዝ የብሎምን እዚ ማለት እዩ። ስለዚ ንዓቶም እንታይ እዩ ዝብሎም፣ ምስኦም እንዳተፃወትና ብጣዕሚ ኣብኡ ክትብሎም ትኽእል ኢኹ ማለት እዩ። ስለምንታይ ናይ ABA ገለን especially ብፀወታ ክትሕግዝዮም ትኽእል ኢኹ። ንኣብነት እንድሕር ስነ ስርዓት ኮፍ ኢሉ፣ እንድሕር ውዑይ ኮይኑ ከመይ፣ I don't know፣ እቲ ቪድዮታት ናተይ እንድሕር ርኢኽዮ፣ like ን5 ደቂቕ ኮፍ ክትብል ንግሬሲ was like ዓቢ፣ 5 ደቂቕ ኮፍ ኢላ ዓቢ ሴሌብሬሽን ኢና ንገብር ነርና። 10 ደቂቕ ዓቢ ሴሌብሬሽን፣ ብከምኡ እንዳገበርና ኢና ሓሊፍና ማለት እዩ፣ especially ኣብ ትምህርቲ ምስ ሰብን ገለን ማለት እዩ። ስለዚ እንታይ ግበር መስሊ ክስኺ ተኣሽሙ፣ እቲ እሱ ድፈትዎ እንታይ እዩ ዝፈቱ እሱ ሕጂ ንኣብነት? Like what does he like? I know በይኑ ምዃን ፈቲ። በይኑ ክኸውን ከሎስ እንታይ እዩ ዝገብር ዘሎ? ላይን ኣፕ ድዩ ዝገብር ዘሎ? Yeah, what does he ሕጂ ከምታት የብሉን። ላይን ኣፕ ኣይገብርን እዩ ገለ። ኮፍ ኢሉ ድሕር ኮፍ ክብል ኮይኑ ማለት ክርኢ ኣለዎ በቃ፣ ወይ ቲቪ ክርኢ ኣለዎ ወይ ታብሌት ክርኢ ኣለዎ ማለት እዩ። ወይ ከዓ ምሕኳር ይፈቱ ከዓ። He likes ምሕኳር። Okay, እንድሕር ቲቪ ደሪ፣ because ሕጂ 4 እዩ ገይሩ ዘሎ፣ so እንድሕር ቲቪ ዘይሃብካዮ ወይ ዩቱብ ዘይሃብካዮ ኸ እንታይ ይገብር ካልእ? ብጣዕሚ በቃ ሽዑ ይበኪ፣ ይቁንጥወና፣ ፍሕንጭረና ጅምር፣ በቃ ኣግረሲቭ፣ ብጣዕሚ ኣግረሲቭ ክኸውን ማለት እዩ። Okay, so እንታይ ምብላዕ ይኣቢ። Yeah, okay, so እንታይ ክብለኪ እየ መስሊ ክብዚኣ፣ I know, again ይርድኣኒ እቲ ትብለዮ ዘለኹ፣ ብጣዕሚ ይርድኣኒ። Okay, trust me፣ ኣነ ኣይምካሕነ። ስለምንታይ? Trust me፣ እግዚኣብሔር ብዙሕ ኣቢልኒ፣ ክምካሕ ኣይክእልን እየ፣ ተኣሽሙ የብልን። ስለዚ ብጣዕሚ ተኣሽሙ እየ። ስለዚ ኣብዚ ሕጂ ግዜ እዚ ግን እንታይ ኣሎ መሲልኪ? Definitely I know እቲ ቲቪ ይፈቱ እዩ፣ right? እቲ ቲቪ ይፈቱ እዩ እንተኣሽሙ። ስለምንታይ ደቅና especially እዞም ኣውቲዝም ዘለዎም እንታይ ኣለዎም? Again, remember, obsession ምግባር ገለ ይብሉ እዮም። እንታይ ኣለዎም እዞም ደቅና? መብዛሕትኦም ግዜ they get ወልፊ ናይ ቲቪ፣ ወልፊ ናይ ቴሌፎን፣ ናይ ዩቱብ ገለ ይሕዞም እዩ፣ right? እዚ ብጣዕሚ ብዙሕ ተዛሪበኩም ነይረ ብጣዕሚ። That's why ይብለኩም፣ trust me፣ ስጋዕ ሕጂ ዘን ደቀይ ቲቪ ዝበሃል ኣየርእየንን። ተኣሽሙ ዓርቢ ሎማዓንቲ ሕጂ everybody knows ዓርቢ is movie night ኩልና ነብላ። ካብ ንኣሽቱ ከለዋ እሱ ስለ ዝተምሃርኩ እየ። I know obsessed ስለ ዝኾኑ ማለት እዩ። I know obsessed ስለ ዝኾኑ ቀስ እንዳበልኩ ካብኡ ኣቢለ ማለት እየ። ስጋዕ ሕጂ እውን ንእሽተይ ከለዉ እንድሕር ጌርናዮ፣ ስለምንታይ ከም ዝብለክ ኣለኹ፣ ሕጂ ወዲ 4 ዓመት ስለ ዘሎ፣ ሕጂ እንድሕር ደይሓገዝኩሞ I guarantee ብዙሓት ስለ ዝሰርሕ ማለት እዩ፣ ደቂ 10 ዓመት፣ ደቂ 7፣ ደቂ 9 ገለ it's gonna be very hard። ካብዚ ከተልግሶ ማለት፣ ስፔሻሊ እቶም ኣወዳት ተረዲእኪ። ጓልን ሓይሊ ናይ ጓልን ሓይሊ ኣለዎን ዶ ናይ ወድን ብጣዕሚ ፍልልይ ኣሎ ማለት። ስለዚ ትረስት ሚ፣ እዞም ኩሎም ወለዲ ድመፁኒ ደቂ 7፣ ደቂ 9፣ 10 ገለ እንድሕር በፂሖም ነዚ ኮንትሮል ንክትገብሮ እሞ ከዓ እቲ ሓንጎል ብጣዕሚ ተኣሽሙ ቢል እዩ ዘሎ። ስለዚ ቀስ ጌርኩም እዚኣ I don't know እንታይ ኢና ክትገብሩ፣ ራይት? ጥበብን ገለን ከነብል ኣለና ማለት እዩ። ደፊኒትሊ ቀስ ጌርኩም ሕጂ እንድሕር ዘይተሳግርዎ ኣለኹም it's gonna be ብጣዕሚ ሃርድ ክኾነኩም እዩ ዳሕራይ። ንምንታይ ክሃርመኩም ክጅምር እዩ። ሕጂ ናይ ምሕንጫር ትብል ኣለኺ፣ ዳሕራይ ክሃርመኩም ክጅምሩ እዩ ገለን ማለት እዩ። It's not because ሕማቕ ኮይኖም እቶም ደቅና፣ it's just they get addicted፣ ታሽም addicted personality ኣለዎም። ስለዚ ነዚኦም ኩሎም ኣይኮነን። ስለዚ that's why ነዚ ኣቢልና ክንቀስ ጌርና ክነብል። I know ይርዳእኒ፣ ስለ ዘይበልዕ፣ ትረስት ሚ፣ ኣነ እውን ብኡ እየ ሓሊፈ። ስለ ዘይበልዕ ክበልዓለይ ኢልና ተኣሽሙ ንገብር ማለት እዩ። ኦኬ፣ ቀስ ዝተኣሽሙ ስለ ዘይገብር። ሕጂ ግን ቀስ እንዳበልና እንታይ ክንገብር ኣለና? It's okay እንድሕር ጠምዩ፣ it's okay። እንታይ ደኣኒ በቲ ዝፈትዎ መግቢ እንዳገበርና፣ ኦኬ፣ እዚኣ ከዓኒ እዚኣ ስጋዕ ዝርድኦ ማለት እዩ። ስፔሻሊ እንድሕር እዚኣ ዲኻ ደሊኻ እዚኣ እንድሕር ዘይርድኦ ኮይኑ፣ እዚ ምስ መንደቕ ኢና ንዛረብ ዘለና፣ ራይት? We're not because ግሬስ እያ ነይራ፣ እዚኣ ዲኻ ደሊኻ እልክያስ ኡይ ትብል ነይራ። ሕጂ ነዚኣስ እንታይ ኢኻ ትገብራ፣ ራይት? ሃሪምካ ከተብላ ኣይትኽእል። ስለዚ እቲ ኣረዳድኦም ዲፐንድስ ኣበይኦም ዘለዉ። ስለዚ ስጋዕ ኣብዚ ዘብል ግን እዚኣ ብጣዕሚ ኣገዳሲት ተኣሽሙ እያ። ስጋዕ ድሳገሩ ካብዚኣ እንድሕር ተሰጋጊሮም ብጣዕሚ ክተኣሽሙ ክኸውን እዩ ማለት እዩ። ስለምንታይ? I know, I believe ብጣዕሚ እዮም ሕጊ ዘብሉ ማለት እዩ፣ ሕጊ ዘኽብሩ። ግን ነታ ኣብኣ ንክትበፅሑ ግን ብዙሕ ኮስት ዝገብረና፣ ብዙሕ ተኣሽሙ ነብል ማለት እዩ። ስለዚ ነዚኣ ብቀስ ንኣብነት ሕጂ ንኣብነት ኣነ ሕጂ ወደይ እንድሕር ኮይኑ እንታይ ክገብር? መን እዩ ዝፈትዎ ሰብ? ንመን ይሰምዕ? ድፈርሖ ገለ ዘይኮነ ዝፈትዎ፣ ንመን ይሰምዕ? እንታይ ክገብር ይኽእል? ኦ ሎማዓንቲ እዚኣ ንግበር ብታሽሙ ብሜላ ማለት እዩ። ንኣብነት ኦ እዚኣ ቴሌፎን ደኣ ተወዲኣ፣ that means ንሕና እውን ከምኡ ከነልግሶ ኣለና እቲ ቴሌፎን ንቁሩብ ግዜ ስጋዕ ካብ ዝደብል ማለት እዩ። ካልእ ኦብሰሽን ስጋዕ ዝረክብ፣ ራይት? ናይ መፅሓፍ ድዩ ናይ ገለ ድዩ ማለት እዩ። እዚኣ ስጋዕ ንሳገራ ጥራሕ። I know he will be ሕጂ መፅሓፍ ንህቦ ኢና፣ ክፅሕፍ ንህቦ መፅሓፍ፣ ብዙሕ ነገር ንገብር። ሕጂ እንታይ ፀገም ከ ኣለዎ? እቲ ክንህቦ ዝሃብናዮ መፅሓፍ ድዩ ዝሃብናዮ ፔንስል ድዩ ገለ ኩሉ ኣብ ኣፉ እዩ ደእትዎ። ይበልዖ እዩ። ነቲ ጥራዝ ኣይፅሕፈሉን እዩ፣ ይበልዖ እዩ። ዝኾነ ዓይነት ቶይ ተምፂእክሉ በቃ ኣይርድኦን እዩ፣ ኣብ ኣፉ እዩ ደእትዎ። ሕጂ ከምዚ ከዓ ብጣዕሚ ኢና በቃ እንታይ ዝበሃል ፀገም ንገብረልና ማለት እዩ። ሕጂ እሱ ከዓ እንታይ ኮይኑ፣ ኣብ ኣስመራ እንከለና ኣብ ካንሸሎ ቆልዑት ነእትወሉ፣ ምስኡ ይፃወቱ፣ ብዙሕ ኣክቲቪቲ ይገብር ነይሩ። ሕጂ ነቶም ቆልዑት ኮፕ ገብሮም ነይሩ። ኣብዚ ምስ መፃና ግን በይንና ኢና፣ ኣፓርትመንት እዩ፣ ካንሸሎ የለን፣ ኣይወፁን እዮም። ተተሓወሰ ምስ ካልእ ካልቸር እዩ ክሕወስ፣ ኣይዛረብን እዩ ዘሎ፣ ብዙሕ ኣይቀርቦምን። እዚታት ከዓ ሽግር ገይሩ። ሕጂ ንዑ እዚ መሊሱ ኣጨኒቕዎ ማለት እዩ። ሕጂ መሊሱ ካብቲ ኣብ ኣስመራ ዝነበሮ ኣብዚ ዓዲ ምስ መፀ ቁሩብ መሊሱ ወሲኹሉ፣ ከምዚ ዳውንግሬድ ነገር ገይሩ ኣብቲ ናይ ምርዳእ ድዩ ኣብቲ ሶሻል ምዃን ድዩ ገለ ማለት እዩ። Which makes sense, right? Which makes sense. That's why ተጠንቀቑ ዝብል ዋላ ንዓዲ ድወስድዎም ገለ። There's a difference። እንታይ እቲ ቆልዓ ኣበይ እዩ ዘሎ፣ ኣበይ ተኣሽሙ፣ ንኣሽቱ እንድሕር ኮይኖም ተኣሽሙ እዩ ማለት እዩ። እንድሕር እቲ ቦታ ፈሊጦሞ እቲ ሰብ እንድሕር ኣቢሎሞ ግን ሓደ ሓደ ግዜ ንድሕሪት ይምለሱ እዮም። So it makes sense። እቲ ካብቲ ናቱ ኢንቫይሮንመንት፣ ሴፍ ኢንቫይሮንመንት ስለ ዘበልኩሞ ግዜ ከብል ይኽእል እዩ ማለት እዩ። ግን so ኣብታ ናይ ቲቪ again ቀስ ጌርኩም እዚኣ ከተብልዋ ኢኹም ማለት እዩ። ናይቲ ናይ ABA ናይ OT ትብልዮ ዘለኺ ከዓኒ፣ ኦኩፓሽናል ቴራፒ ገለ ትብልዮ ዘለኺ፣ again ኣብዚ ሕጂ እንታይ ኢና ንገብር? ኦኬ፣ እዚ ቆልዓ እዚ ይፅሕፍ ይኽእል ድዩ? Does he know? እንድሕር ሪእኽዮ ቪድዮታተይ ዝተፈላለየ መፃወቲ፣ you don't even need to have ተኣሽሙ ማለት እዩ። ፋንሲ ገለ ኣየድለየካን እዩ ማለት እዩ። ስለምንታይ again እቶም ኣብ ኣፍሪቃ ዘለኹም ብዙሕ ኢኹም ንዓይ ተብሉኒ፣ ኢንስፓየር ትገብሩኒ። ስለምንታይ ደይብሎም ከሎ ብጣዕሚ ይባልሓታ ስለ ዝኾና ማለት እዩ። Again ከምዚ ዋላ ንሕና ሕጂ ከምዚ ንገብር፣ right? Like this, because እቲ ኤክሰርሳይዝ ምግባር እዩ እቲ ተኣሽሙ ማለት እዩ። እቲ OT ተኣሽሙ። ናይ ቀደም ቪድዮታት ናይ ግሬስ ተኣሽሙ እንታይ ይገብር ነይረ? Like ንእሽተይ ፈትሊ ብገለ ንኸተእትዎ። ንምንታይ? እቲ ሞተር ስኪልስ ምእንቲ ተኣሽሙ ክኸውን ኢና ነብል ዘለና ማለት እዩ። እሱ ምእንቲ ክበራበር እቲ ናቶም ጅማውቲ ምእንቲ ከብል ማለት እዩ፣ right? ሓደ ከምኡ ማለት እዩ። እዚ ናይ OT፣ ኦኩፓሽናል ቴራፒ ተኣሽሙ ንምባብ ማለት እዩ። ናይ ABA ተኣሽሙ ትብልዮ ዘለኻ ከዓ ነቲ ናይ ቢሄቪየር ወይ ነቲ ናቶም ጠባይን ገለን ዘብል ከዓኒ again ብፀወታ ማለት እዩ። ኣብኡ ኩዕሶ ድዩ ገለ ናትካ ተራ ናተይ ተራ ንግሬሲ። Let me see. This was ናይ ግሬስ ቅድም ማለት እዩ። ነዚኣ this is ናይ ግሬስ ዝነበረ። This was ruled. ክንደይ ወሲድልና? I don't know if you can see it. ናይ ቀደም ዝነበረ ናይ ግሬሲ። እዚ ሕጂ Gracie's rules። ንእሽተይ ነራ ጋል ዓመትን ገለን ገለ get ready ኮፍ ክትብል። We call that crisscross applesauce. Crisscross, again, we have to repeat this. Crisscross applesauce, okay? Using your eyes. ኣይትብልን እያ ነራ። ስለዚ using your eyes. ጥምትኒ, right? You gotta wait nicely. ኮፍ ኢልካ ከምዚኣ, right? And then ብድሕሪኡ ከዓ use my words. ገና ንእሽተይ ከላ ከምዚ, okay, crisscross applesauce. ዳሕራይ ክትብል ምስ በለት ከዓ crisscross applesauce. እንታይ ወደይ ረሲዐ ከማን ሕጂ ሲ ብዙሕ ተኣሽሙ ክነብል ጀሚርና ማለት። ስለዚ ብጣዕሚ ኣገዳሲ እዩ ቪዥዋል ዝረአ ነገር ክንገብረሎም ብጣዕሚ ተኣሽሙ እዩ። ናብዚ እዚ ምስ ሰገርዎ ከዓኒ ተኣሽሙ ክነብል ማለት እዩ። ንሰግር ከዓ ናብቲ ተኣሽሙ ማለት እዩ። ናብ ካልእ ንሰግር ማለት እዩ ንዓኣቶም ተኣሽሙ። ስለዚ ABA እንተኣሽሙ ነቲ ጠባይ በቲ ዘለዎም ነገር my, whatever it is, oh my እንድሕር ደጊምክሉ ተመሊሱ ንዑ ከምኡ ክብለኪ ምእንቲ በቲ ዘለኩም ብዙሕ ገለመለ ከማን ኣየድልኒ። በቲ እሱ ዝጥቀመሉ ፒሮ ዝጥቀመሉ, that's okay. Oh, ፒሮ, whatever English, pen, pen, pen ምእንቲ እዚ ሕጂ ንስፒችን ንተኣሽሙኒ ዘብሎ ዘሎ ማለት እዩ። ኮንሰንትሬሽን ይምህሮ ኣሎ፣ እቲ ዝምድና ይብል ኣሎ፣ ብዙሕ ነገራት ማለት እዩ። That's why ኣይትጠቀሙ ተኣሽሙ እዚ ታብለትን ገለን ኣይትጠቀሙ ዝብል፣ especially ንኣሽቱ ክኾኑ ከለዉ። እዚ ናይ ስእሊ ዘርኣኹምን ከምዚ እንዳተንከፍናዮ ተኣሽሙ ነብል ማለት እዩ። ብጣዕሚ ኣገዳሲ ስለ ዝኾነ ሰብ ብከምዚኢታት ሲ ኣብኡ ክትሕግዝዮ ትኽእል ኢኺ ማለት እዩ። በቲ መግቢ ዝበልናዮ definitely gluten free, dairy free እዚታት እንዳበልኪ፣ ፀባ ግመል ኣለኩም ኣብኡ, so definitely I would definitely do. That's good. That's good. Definitely እቲ ናይ ነምቸክ ፕሮቶኮል ዝበልክዎ እውን ረእዮ, check it out and see ተኣሽሙ ተብል ማለት እዩ። Okay, ኣጆኺ ዶ ኣጆኺ, I'm telling you. እሳ ከዓ ንገብራ እንዲና። Thank you, thank you። እዛ ናይ እታ ፕሮቶኮል ሕጂ እታ ዘይቲ ዓሳ ግን ብጣዕሚ እዩ በቃ ዝፈልጣ። ንሳ ምውሳድ ኣብና ብዙሕ ነገር ሓቢእና ንህቦ ብጁስ ብዝኾነ ነገር፣ እሳ ግን ምውሳድ ኣብዮ። ሕጂ ከመይ ክንገብራ ንኽእል? ወይ ከምዚ ናይ ሳፖስቶሪ ዓይነት ኣሎ ዶ እቲ ዘይቲ ዓሳ? ብከመይ ክንህቦ ንኽእል ንሳ? Well, again እዚ ከዓ ተኣሽሙ you know እቲ ከኒና ኣሎ፣ ግን እቲ ከኒና እንድሕር ሪኢኽሞ it's like ንሰብ ደይኮነስ ንሆርስ ተኣሽሙ እዩ። ንባዕለይ ኣነስ ኣይፈትዎን እየ። ስለዚ እሱ ኣሎ ነዞም ዓዲ ሕጂ ዝሰድዎ ዓበይቲ እንድሕር ኮይኖም እሱ ስደድሎም እዮም ዝብሉ ኣለዉ። ብዙሓት ኣሕዋቶም ድዮም ገለ ድረኽቡኒ፣ እዚ ስደድሎም፣ ይውሕጡ ድዮም የብሉ ድዮም 10 ገለ ገለ እንድሕር ኮይኖም እዚ ስደድሎም ይብሎም ማለት እዩ። ስለዚ እሱ ክውሕጥ እንድሕር ድኽእል ኮይኑ እሱ ክውሕጥ ዓብይ እዩ፣ like ክንድዚ ዝኸውን እዩ, right? የርእየካ ኢኻ መናብኡ። ስለዚ እንድሕር ክውሕጦ ዝኽእል ኮይኑ ኣለኒ ድምዚ? No, I don't have it። ኣብዚ ክውሕጦ እንድሕር ድኽእል ኮይኑ እሱ ክንቦ ንኽእል ኢና። ዋላ እሱ ክትከብቶ ትኽእል ኢኻ፣ ግን there's no way እቶም ደቅና ይብልዎን እዮም። ስለምንታይ you think እዚ እንድሕር ጨናዊ ኮይኑ እቲ ሓደ ክጨኑ መዓት እዩ። እዚ ለምን ከማን ኣለዎ። ስለዚ so እንታይ ክትገብሪ ትኽእሊ? Maybe ኣብ ብስሪንጋ ጌርኪ again እዚ እውን again እትና ግበሮ ኣይኮነን፣ ይርድኦ ድዩ? You know ባሽኮት እዚኣ ክበካ እየ እዚኣ እንድሕር ኢልካ ይርድኦ ድዩ? እዚታት እውን ኣሎ ማለት እዩ። ስለዚ ብጣዕሚ ኣበይ ደሎ እቲ ቆልዓ ክተብል ኣለካ። ንግሬስ ናይ ቀደም ድሕሪ ሪእኽያ ሓባቢአ ገለ ዝህባ ነይረ ስጋዕ እቲ ዝለምዶ ማለት እዩ። ስለዚ እንታይ ክትገብሪ ንገሊአን እንታይ ይብለን፣ ኦረንጅ ጁስ ጌርክን፣ ኦረንጅ ጁስ ብዙሕ ተኣሽሙ ስለ ዘለዎ you know ተኣሽሙ ዝተዓፀወ ምሻ ኣሎ፣ ብመስተይ ተኣሽሙ ብስትሮ ምሻ ኣሎ፣ like ከይጨንዎ ምእንቲ, right? ከይጨንዎ ኦረንጅ ጁስ ከዓ ስትሮንግ ስለ ዝኾነ ቁሩብ ጌርኪ ስጋዕ ደብላ maybe ብከምኡ ከዓ ፈትኒ ማለት እዩ። መብዛሕትአን ንሳ ትሰርሓለን እያ። So try to use that። እግዚኣብሔር ምሳኺ ይኹን ማለት እዩ። እዚ ብጣዕሚ ተኣሽሙ እዩ። ኣጆኺ ዶ ብጣዕሚ thank you መፂኺ ተኣሽሙ ዘበልክና። ሕራይ፣ thank you። ፀገምነት። ባይ። ኦኬ፣ ክገድፈኩም እየ። ስለምንታይ ግዜ ከይዲ እዩ። Oh my goodness, yeah ደንጌ ኣለኹ። ክገድፈኩም ይሲ ግዜ ከይዱ ክገድፈኩም እየ። ሸውዓተ ደንጌ ክብሎም እየ ነቶም። So ኣፖይንትመንት ስለ ዘለኒ ክገድፈኩም እየ። Thank you። ትርእኒ እንድሕር ኣለኹም እቶም ኣፖይንትመንት ዘለኩም 7 ደቂቃ ይሲ ብጣዕሚ ተኣሽሙ እዩ። So I appreciate ኩልኹም መፂኹም ዝተሳተፍኩም። Thank you እቶም ሼር ዝገበርኩም። ስለምንታይ ንሕብረተሰብና ከምዚ ጌርና ኢና ንቕይር። Okay, this is በታ ትከኣለና ከምዚ ጌርና እንድሕር ኣቢልና። እቶም ሼር ክትገብሩ ከለኹም ከዓ ካብ ፀርፍን ገለን ሕብረተሰብ እዮም ዝገብሩ ካብዚ ንቕየር ማለት እዩ። ሓላፍነት ነንሕድሕድና፣ ኣነ ሓላፍነት ናተይ ይወስድ፣ ንስኻትኩም ከዓኒ ሼር ብምግባርኩም እቲ ተኣሽሙ ብከምዚ ኢና ንገብሮ ማለት እዩ። ኣድሓነት ጥራሕ ደይኮነ ናይ ኩልና ተኣሽሙ እዩ። ስለዚ thank you ነዚ ብኩልና ብሓንሳብ ኮይንና ነብሎ ዘለና ማለት እዩ። ብቴሌፎን ኣይራኸበኩም እየ። ስለምንታይ ዓቕሚ የብለይን ቴሌፎን ፀሓፍልና ትብሉ ዘለኹም፣ you can go ኣብ ኣድሓነት.com ከይድኩም ቆፀራ ክትሕዙ ትኽእሉ ኢኹም ማለት እዩ። ኣብ ኩሉ ዓለም ዘለኹም ብከምኡ ገይሮም እዮም ዘብሉኒ። ገሊኦም ኣብ እስራኤል ዘለዉ ሕጂ እንድሕር ዘይከኣሉ፣ even ኣብ እስራኤል ዘለዉ ገሊኦም በቶም እስራኤላውያን ገይሮም ተኣሽሙ ክረዲት ካርድ ስለ ዘይብሎም በቶም እስራኤላውያን ገይሮም ዝረኽቡን ኣለዉ፣ right? ገሊኦም ንኣሕዋቶም ኣብ ኣሜሪካ ስለ ዘለዉ ብኡ ገይሮም ዝረኽቡን ዘለዉ፣ ኣብ ዩጋንዳ ዘለዉ ብኣሕዋቶም ገይሮም ዘብሉን ዘለዉ። ብጣዕሚ ተኣሽሙ እየ ዘብል ማለት እዩ። እንድሕር ድሌት ኣሎሲ ተኣሽሙ ኣይከና ኩሉ ክገብረልኩም ኣይክእልነ ሙሉ መዓልቲ እዚ ከብል። ስለዚ ይክንዲ ኣብ ኣድሓነት.com ከይድኩም ክትረኽቡኒ ትኽእሉ ኢኹም። ሓገዝ ከዓ ሕተቱ፣ right? ሰብ ክብለኒ እዩ ገለ ኢልና ኣይነብል። ሰኣን ሰብ ክብለኒ እሲ ነቶም ቆልዑት ግዜኦም ነብለሎም ኣለና። ደቂ 4፣ ደቂ 5፣ ደቂ 7 ይክንሲ ኣብ ኤርትራ ኮይኖም ኣብ ካልእ ኮይኖም እዮም ነደቆም ሓገዝ ከነብል። You have to see እቲ ህዝቢ ኣበይ ደሎ፣ ኣፍሪቃ ደሎ ማዕቢሉ የብል ኣሎ። ኣብዚ ወፃኢ ዘለና ከዓ we have to ከነብል ኣለና ማለት እዩ። ስለዚ ብጣዕሚ ኣብ ኣድሓነት.com ከይድኩም ብተኣሽሙ ክትረኽቡኒ እንድሕር ደሊኹም ከምኡ ክትገብሩ ትኽእሉ ኢኹም። ኣድሓነት.com ከዓኒ ኣብዚ ቲክቶክ እንድሕር ኣለኹም ኣብቲ ባዮ እንድሕር ከይድኩም ቸክ ጌርኩሞ ኣብኡ ለቲ ካቢል እዩ ዝወስደኩም ማለት እዩ። ብኡ ኣለኩም ኣብ ዩቱብ ዘለኹም እውን ኣድሓነት.com ኣብኡ ኣለኩም ማለት እዩ። ኣብዚ እውን ክገብረልኩም እየ። So ብከምኡ ክትረኽቡኒ ትኽእሉ ኢኹም። Thank you ቶም ሼር ዝገበርኩም፣ thank you ቶም ላይክ ዝገበርኩም። ኣብ ዩቱብ ከዓ I'm gonna try ከምዚ ክገብር ክፍትን እየ። Again, I think ተመሊሱ ምእንቲ እቲ ሰብ ከብሎ። ሕቶታት እንድሕር ኣለኩም ሕቶትኒ ኣብ ዩቱብ ከይድኩም ሕቶ ግበሩ። Next time ከዓ ኦኬ እቲ ሰብ እንታይ እዩ ዘድልዮ ስቕ እንድሕር ኢልኩም ከብል ኣይክእልን። እዚ ሕጂ ብዙሕ ሰብ ስለ ዝመፀኒ እየ። ኣድሓነት ሓሲባ ክትገብረልና ኢልኩም ኣይተብሉ። እስኻትኩም ኢኹም ተኣሽሙ ሓገዝ ድሕር ከምዚ ኣድሓነት እዚኣላ ኢልኩም ሲ እንድሕር ኣምፂኹሞ ንኩሉ ሰብ ክበፅሖ ምእንቲ ከዓኒ ኣብዚ ክብለልኩም ይኽእል እየ ማለት እዩ። ሓደ ንሓደ ክረኽበኩም ብተኣሽሙ ግን ኣይክእልን እየ። ስለዚ thank you everybody, bye bye፣ ሰላም ቅነ። ኦ ፅባሕ ብዛዕባ ናይ mental health live ኣለኒ with Ubuntu House again. Last week ገይረ ነይረ ምስ በዓል Ubuntu House. I don't know ከመይ ገይረ ሸር ክገብረ ንዩቱብ። I will figure that out, but ምፁ ኣብ ፌስቡክ ላይቭ ምስኣቶም ማለት እዩ። መፂኹም ኣብኡ ሕተቱ ብዛዕባ mental health፣ ብዛዕባ ናይ ኣእምሮ ጥዕና ክንዛረብ ኢና። ኣብ ሕብረተሰብና ብዙሕ ምስ ሕብረተሰብና ስለ ዝሰራሕኩ ከመይ ገይረ ርእዮ፣ ከመይ ገይረ ንሰብ ሕግዝ፣ ከመይ ገይሩ እቲ ሰብ ክሓገዝ ከብል ይኽእል። We don't have ንሕበኣሉ የብልና፣ ንሓፍረሉ የብልና። Every ኣብ ዝኾነ ሰብ ክብል ስለ ዝኽእል እዚኢታት ሕፍረት ድዩ ገለ ክንድርብዮ ኣለና። እንታይ ደኣ ክንሓፍር ኣለና? ፀርፍን ገለን ፀሪፍና ኣድሓነት ብፀርፊ ጥራሕ ኣይፈለጥ እምበር ብከምዝን ሰብ ሓጊዝናን ተሓጊዝናን እዚኢታት ክነብሎ ኣለና ማለት እዩ። So thank you for helping me being part of a solution. Bye bye. All right, ንዓኹም ከዓ ኣብ ዩቱብ ዘለኹም thank you, thank you. As you can see በዚ ክጥቀም ፀኒሐ። እቶም ዩቱብ ዘለኹም ከዓ thank you, please share ግበርዎ። ክገድፈኩም እየ ሕጂ ስጋዕ next time ማለት እዩ። Next ዓርቢ ክኣቱ ክብል እየ። Okay, ciao, thank you.